ሬድዮ ብርሃን። እዚ ብ97 ሜጋሄርዝ ካብ ከተማ ዙሪክ ካብ ስቱድዮ ሬድዮ ሎራ ዝፍኖ መደብ ሬድዮ ብርሃን እዩ። ኣብ ዘለኹሞ ሰላምታና ይብጻሕኩም ክቡራትን ክቡራንን ተኸታተልቲ መደብና። ዓመት 2020 ዓለምና ብቫይረስ ኮሮና እናተሓመሰት ዘሕለፈታ ዓመት ኮይና፣ ድሕሪ ቁሩብ መዓልታት ኣብ ዓመት 2021 ከተሰጋግረና እያ። ስለዚ ርሑስ ሓድሽ ዓመትን ቅነ ልደትን ክኾነልና፣ ሓዳስ ዓመት ከኣ ኩሉ ሽግራትና ዝእለየላ፣ ብዓቢኡ ከኣ ንሕማም ኮሮና ነበረያ ነበረ እትገብሮ ክትኮነልና ምንዮትና ወሰን የብሉን። ክቡራትን ክቡራንን ተኸታተልቲ መደብና፣ ኣብ ኢንተግሬሽንን መዓልታዊ ናብራናን ዘተኮረ መደባትና ሎሙን ካልኣይ ክፋልቲ ዝሓለፈ ወርሒ ዘቕረብናዮ መደብ ሒዝናልኩም መጺእና ኣለና። ኣብ ሰራ ተወልደ ምስ ግዱሳት ኣሕዋትናን ኣሓትናን ኣብ ዙም ብምርኻብ፣ ኣብ ኣተኣላልያ ቆልዑን ኣብኡ ብዝረአ ጉድለታት ዘጋጥም ሽግራትን ናይ ዘዕለልዎ ትሕዝቶ ካልኣይ ክፋል እዩ። ካብዚ በብእዋኑ ቁጽሪ መልከፍቲ ዝውስኽ ዘሎ ለበዳዊ ሕማም ኮሮና ደሓን ክትህልው እናተመነና ንመደብና በዛ ደርፊ ክንጅምር። ክቡራት ተኸታተልቲ መደብና፣ ከምቲ ኣብ መእተዊ ዝሓበርናዮ ናይ ሎሚ መደብና ኣብ ኣተኣላልያ ቆልዑ ዘተኮረ ኮይኑ፣ ኬስብ ማለት ቤት ጽሕፈት ድሕነት ቆልዑትን ዓበይትን መኣስ እዮም ኣብ ስድራ ቤታት ጣልቃ ዝኣትዉ፣ ስለምንታይ፣ ብኸመይን ንዝብልን ካልእ ምስኡ ንዝተኣሳሰር ሕቶታትን ክምልስ እዩ። ነዚ ኣርእስቲ ዘቕረበት ኣብቲ ዓውዲ ነዊሕ ተመክሮ ሞያን ዘለዋ ፌቨን ኣስገዶም እያ። ንተሳተፍቲ ብሓፈሻ ንፌቨን ኣስገዶም ከኣ ብፍላይ እናመስገና፣ ንሎሚ ኣብቲ ብተሳተፍቲ ዝቐረበ ሕቶታትን ርእይቶታትን መልሱን ክነድህብ ኢና። ድሕሪ እዛ ደርፊ። ትምኖ ዶ ንእስነት ዶ ትመኖ፣ መኒንዋ እምበር መኒዋ ዶ? ትምኖ ዶ ንእስነት ዶ ትመኖ፣ መኒንዋ እምበር መኒዋ ዶ? ትምሰልመተ ብርሃን ክደሊ፣ ዝፈረዳ ንእስነቱ ክትበሊ፣ መኒንዋ እምበር መኒዋ ዶ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖን ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘይዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ትምኖ ዶ ንእስነት ዶ ትመኖ፣ መኒንዋ እምበር መኒዋ ዶ? ትምኖ ዶ ንእስነት ዶ ትመኖ፣ መኒንዋ እምበር መኒዋ ዶ? ትምሰልመተ ብርሃን ክደሊ፣ ዝፈረዳ ንእስነቱ ክትበሊ፣ መኒንዋ እምበር መኒዋ ዶ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖን ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘዒዋት ኣላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ፣ ዘንግዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ብሃደመት ከላ፣ ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ዝባና ከይሃበት ሓሊፉ ከይተባህለ፣ ሞ ዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ፣ ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ዘዒዋት ኣላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ፣ ዘንግዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ብሃደመት ከላ፣ ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ዝባና ከይሃበት ሓሊፉ ከይተባህለ፣ ሞ ዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ፣ ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ቀዳማይ ነገር፣ ኣብ ክንዲ እንተ ደኣ ቆልዓ ኣለውኻ ኮይኑ፣ ኣነ ሶሪ ቆልዑ የብለይን፣ ግን ኣነ ከማን ኣቦይን ኣደይን ተፋቲሖም እዮም ኖ። ሶ ኤክስፒሪየንስ ኣለኒ እንታይ ማለት ምዃኑ ኣቦን ኣደን ክፋትሑ። ኣነ ምስ ኣደይ ኣብዚ ዓዲ ዓብየ። ግን እንተ ደኣ ቆልዑ ኣለውኻ ኮኑ ቀዳምነት ነቲ ቆልዓ ኢኻ ትሓስብ፣ ነቲ ቆልዓ ንኸይትሃስዮ፣ ነቲ ቆልዓ እስኻ ኣይኮንካን ኣብቲ ቀዳምነት ዘለካ እንተ ደኣ ወሊድካ። እቲ ቆልዓሲ፣ ነቲ ቆልዓ ንኸይትሃሲልካ ሓደ ሓደ ነገር ኣሎ ዘይትገብሮ ነገር፣ ዋላ እቲ ናትካ ብጻይ ኣሕሪቑካ ከሎ፣ ዋላ ሃስዩካ ከሎ፣ ነቲ ቆልዓ ከይትሃሲልካ ንኣብነት ሕማቕ ብዛዕባ ኣቦኡ ኣይትዛረቦን ወይ ሕማቕ ብዛዕባ ኣዲኡ ኣይትዛረቦን። ኣብ ቅድሚ እቲ ቆልዓ ኣይትጋራጮን ማለት ዲስካስ ኣይትገብርን ማለት ኣይኮነን፣ ግን ከምዚ ናይ ብሓቂ ከምዚ ምብኣስ፣ ምትህራም ወይ ምፅርራፍ ወይ ምንእኣስ ወይ ገለ ኣብቲ ቆልዓ፣ ኣብቲ ቅድሚ ቆልዓ ዘይምግባር። ሓደ ሓደ ግዜ እንታይ ይሰምዕ፣ ክሪኦ እንድዩ፣ እንተሪእዎ ነዚ ቆልዓ ገለመለ ይብላ ኖ። መብዛሕትኡ ግዜ ኣዴታት እየን፣ ዋላ ኣቦታት ከዓኒ ከምዚ ምእንቲ ንዓኣተን ናፅነት ከይህብዎን ኢሎም፣ ብዙሕ ግዜ ኣይመፁን፣ ነቲ ቆልዓ ኣይርእዎን ወይ ክንመፅእ ኢና ኢሎም ኣይመፁን ወይ ገለ ከምኡታት ኣሎ ኖ፣ የጓንፍ እዩ። ሕጂ ኣብ ሽዑ ግዜ ንዓኻ ዘይኮንካ ትሓስብሲ ነቲ ቆልዓ፣ እቲ ቆልዓ እንተ ደኣ ንባቦኡ ይፅበ ኣሎ ንኣብነት፣ እሞ ተሃንጥዩ ነቦኡ ይፅበ ኣሎ እሞ እሱ ነታ ኣደ ክሕርቕ ኢሉ ዘይመፅእ ኮይኑ እቲ ቆልዓ እዩ ዝህሰ ዘሎ። ሕጂ ከምዚታት እንድሕር በዚሑ እሞ እቲ ቆልዓ ክዛረብ ጀሚሩ ወይ ዝኾነ መምህር ክዕዘብ ጀሚሩ ገለ ከመልክት ይኽእል እዩ። እዚ ቆልዓሲ በቃ ከም መሳርሒ ገይሮሞ ዓይነት ኢሉ ከመልክት ይኽእል እዩ። ዘይመልክቱ ኣለዉ፣ ግን ከመልክት። ሕጂስ እስኻ ከም ወለዲ እታ ሕቶኺ ቀዳምነት ነቲ ቆልዓ ሂብካሲ ነቲ ቆልዓ ከይሃሰኻ ብዝተኻእለ መጠን ከመይ ጌርካ ፀገምካ ትፈትሕ ክትሓስብ ኣለካ። ኦኬ፣ ቴንክ ዩ ፌቤ። እሞ ዕድል ክንበኩም ሕፅር ሕፅር ኣቢልና ሕቶታት ንሕተት እሞ ድሓር። ኦኬ፣ ሕራይ ዮሃና። ኣብዛ ባይሽታንድ ዝበለታ ተሓጋጋዚት፣ መጀመርታ ኣነ ብትርጅማን ምስ ከድኩ እታ ትርጅማን እንታይ ኢላ ትሕብረኒ? ኖርማል ተሓጋገዝቲ እዮም። ኬስብስ ኣነ እንታይ ምዃኑ ኣይፈልጥን ነይረ። ተሓጋገዝቲ እዮም። ሕጂ ኣነ ዘለኒ ዝነበረ ከመይ ገይረ ኣነ ቋንቋ ይመልኽን ደቀይ ከዓ ከመይ ገይሮም ብቕልጡፍ ቋንቋ ይመልኩን እዩ ነይሩ። ሕጂ ኣነ ኬስብ እሞ ክሕብሮም ምስ በለህኒ፣ ኦኬ ሓብርዮም ኢለያ። እንታይ ምዃኖም ኣነ ኣይፈልጥን እየ። ንሳ ግን ተሓጋገዝቲ እዮም ምስ በለህኒ ይቆፅሩኒ ይኸይድ። ድሓር ኣብኡ ዝነበረ ብሓቂ ንፉዕ ትርጅማን የረዳእኒ፣ ገሪምኒ ንባዕለይ። ከይተረዳእንስ ናብ ዘይፈልጦ ነገር ኣትየ። ድሓር ኩሉ ነገር ይዛረቡኒ ይነግሮም፣ ብግሉፅነት እዮም መጀመርታ ነጊረዮም። ኩሉ እቲ ናተይ ክስታያት ኩሉ ይነግሮም። ንዓይ ጥራይ ዘለኒ ሓገዝ እምበር ኣብ ናይ ቆልዑ ዋላ ሓንቲ ሽግር ከም ዘይብለይ ኩሉ ነገር የረድኦም። እሞ ድሓን ክንሓትት ብትምህርትን ብሕክምናን ተፍቅድልና ብሉኒ። ኦኬ ሓረ ኢለ ንኩሉ ነገር ግን ብቁኑዕ እየ ተቐቢለዮም። ንኩሉ ድሓር ከምዚ ዘየደቅስ ነጊሮምሲ ደቅስ ይሓድሩ ከዓ ቀልጢፎም ውድእ ውድእ ኣየበሉለይን። ኣነ ድሓር ክሓትት ምጀመርኩ፣ ባ ኬስ ብደኣ ክስታይ ዝገብሩ እንዲዮም፣ ቆልዑ ዝወስዱ እንዲዮም፣ ከምዚ እዮም ጥራይ ብናይ ሰባት ካብ ብፍላይ ብጣዕሚ ተሸርሽረ። ከምዚ በቃ እታ ዝወስዱ ቆልዑ ዝወስዱ ጥራይ ደኣ እምበሪ ካልእ ነገር ስነ ሓንጎለይ ክስታይ ኮይነ። ድሓር ግን እንታይ ክብል ጀሚረ፣ በቃ ምሽ ክምክቶ ኣለኒ፣ ነዚ ነገርስ ብዘይፍላጥ እየ ኣትዮ ክወፆ ክኽእል ኣለኒ ገለ ኢለ። ፌቡ ኣምላኽ ይባርኽኪ፣ ኩሉ ነገር ኢኺ ግልፅ ኣቢልኪ መሰረዳእክኒ፣ በስ እዚኣ ብኮንፊደንስ ክወፅ ኣለኒ ኢለ ንኩሉ ነገር ተቐቢለዮ። ብትምህርቲ ከይዶም ሓቲቶምሎም ነቶም ቆልዑት ወላ ሓንቲ ፀገም ከም ዘይብሎም፣ ንዓይ ከዓ ገዛ ክንመፅእ ኢሎምኒ። ኦኬ ምፁ ኢለዮም፣ ናብ ገዛይ መፂኦም ኩሉ ነገር ፅቡቅ ገይረ ተቐቢለዮም። ምስ ከድኩ፣ ናይ መወዳእታ በሊ፣ ቆፀራ ክንገብረልኪ ይብሉኒ። ኦኬ ሕረ ኢለ ቆፀራ ይሕዝ። ድሓር ኣብቲ ቆፀራ እንታይ ይሓስብ ነይረ? ምስ ትስከፍ ኢኻ ገለ ነገር ጉድለታት ከም ዘይብለይ ይተኣማመን ነይረ፣ ግን ገለ ዶ ኾን ከምዚኣ ተኢሎምንሲ ይሰግእ ዶ ኸውን ገለ ብል ነይረ። ድሓር ግን መወዳእታ ዋላ ቆልዓ ክንወስዶም ኢና ከምዚ ዓይነት ኣደ ኢኺ እንተኢሎምኒ ይብሎም። በሉ ንዓይ ከምዚ ምሻሎ ኣበላሽኹም ዝኾነ ነገር ገይርኩም ከይተብለይ መጀመርታ ከምዚ በቃ ሰልፍ ኮንፊደንስ ናተይስ ከሕይሎ ኣለኒ። ወላ ሓንቲ ነገር ክረግእ ከም ዘለኒ፣ ዋላ ክንወስዶም ኢና እንተኢሎምኒሲ ርግኣት ገይረ ክዛረብ ከም ዘለኒ፣ ቀስ ኢለ ክዛረብ ከም ዘለኒ። በቃ ኦኬ ከምዚ እንድሕር ኣነ ሕማቕ ኣደ እንተኢልኩምኒ ኦኬ እምበኣር ንዓይ ደቀይ ኣንፊዕኩም ይሕይልኩም ብርቱዓት ቆልዑት ጌርኩም ጥራይ የዕብለይ እምበሪ ፀገም የብሉን ብላዕሊ ክኾነሉ ኢለ ሓሲበ ነይረ። ግን ኣጋጣሚ ወላ ሓንቲ ጎደሎ ከም ዘይብልኪ፣ ኩሉ ነገር፣ ምሻሎ ፅቡቅ ነገር ተዛሪቦምኒ ብጣዕሚ ተሓጒሰ። ካብኦም ብሰላም ተገላጊለ ማለት እዩ። ካልኣይ ነገር ከዓ እንታይ ስከፍ ነይረ ኣብ ትምህርቲ ከዓ፣ ሓንቲ ነይራ ናይ ወደይ መምህር ከምዚ ናይ ክስታይ ነገር ከምዚ ፀለምቲ ተሪኣ ምሻሎ ከለዉ ክስታይ ዝገብሩኻ ነገር ሕጂ ንዓኣ እሳ ዝኾነ ነገር ከይተሕልፈለይ ብጣዕሚ ፈርሕ ነይረ። ድሓር ምስኣ ኮንታክት ብጣዕሚ ዝያዳ ክስታይ ገይረ ምሻሎ ኣትሪረ ሒዝያ እንታ ጓል፣ ከይደ ሓትት ዝኾነ ነገር ዝጎደሎ እንታይ ገለ እንዳበልኩ ፅቡቅ ክስታይ ነገር ምስኣ ርክብ ጀሚረ። ኣምላኽ ይመስገን ሕጂ ብሰላም ካብኦም ተገላጊለ ማለት እዩ። ሕጂ እታ ቀንዲ ክብላ ዝደሊ ግን ሰልፍ ኮንፊደንስ ከምዚ ክንፈርሕ ብፍላይ ከዓ ኣብ ገዛ፣ ወላ ሓንቲ ነገር ፍርሓት ክንገብር ከም ዘይብልና። ኣነ ዝተገምጢለ፣ ባህሊ ናይ ዓደይ መፂኦም ሲ ክሓቱኒ ዝግብኦም ከይሓተቱኒ ናብ ካሊእ ዕላማ የእትዮም። ከምዚ ምሻሎ ናይ ዓድና ባህሊ ኣለና፣ ክቡር ባህሊ ከም ዘለኒ ቡነይ ገለ ብጣዕሚ ፅቡቅ ገይረ ተቐቢለዮም ሰንቢዶም ገሪሞም። ምሻሎ ባዕልናስ በቋራጭካ ክንሓልፍ ክንክእል ከምዚ ክንፈዝዝ ከም ዘይብልና። ዋላ ገዛ መፅየት ኖርማል ነገር እዩ። ያ ከምዚ ከይርእይዎ እዚ ገዛይ ገለ ኣይበልኩን። በስ በቃ እታ ቅንዕናኻ ብፅሪትኻ ባህርያት ናይ ደቅኻ ኻ ውዑያት ተኮይኖም ውዑያት ክትብል ኣለካ፣ ዝሑላት ተኮይኖም ካ ዝሑላት ከምዚ ክትሽፍነሎም ከም ዘይብልካ። ብከምዚ ኣመልኪተ ኣለኹ። ሓፍተይ ኔልና ተወሳኺ ሓሳብ እያ ክትበና ፀኒሓ፣ ሕቶ ኣይኮነትን። ነመስግነኪ። በቃ thank you so much ክብል ኣይደሊ ንፌቡ፣ ምክንያቱ ኣነ ሙሉእ ኣፍልጦ ኣይፀናሐንን ማለት እዩ ናይዚኦም ኬስ። ናብቲ ሕቶይ ክኣቱ ግን ሓፃርያ፣ በቲ ዝግባእ እንዳዓበኻ ከለኻ ማለት እዩ ኣብቲ ደቅኻ ኣካይዳኻ እቲ ናትና ድሕረ ባይታ ግን ነንፀባርቆ ኢና ማለት ብ100% ከነጥፍኦ ይንኽእል ኢና። እቲ ምህራም ድዩ እቲ ህይወት ምባል እቲ ኣሎ። ኣነ ንባዕለይ ኣየጥፋእክዎን ዘለኹ፣ ቀኒሰ እምበር ኣየጥፋእክዎን። ሕጂ ከም ገለ ግን ወይ ከምዚ ጎረቤት ገለ ክትብል ፀናሕቲ እንድሕር ሓቢሮም እሞ መፂኦም ሕጂ እቲ ክሳብ ዘፃርይዎም ሲ ይወስድዎም ድዮም እቶም ቆልዑት? ሕጂ እንድሕር ክሳብ ዝፃረ ወሲዶሞም እቲ ናትካ ኣካይዳ ሪኦም እንድሕር መሊሶምልካ እቶም ቆልዑት ሲ፣ እቲ ድመፅእ ፅልዋ ኸ? እወ ሓቂ ኢኺ። ሕጂ ካብ ኬስ ናብ ኬስ ብፈላለ እንድዩ ከምዚ ክብለኪ ኣይክእልን እየ። እቲኦም ኣብ ኬስ ዝሰርሑ ሰብ እዮም። ሕጂ ገሊኦም ሰባት ጥዑያት ኣለዉ፣ ብሱላት ከምዚ ኣስፊሖም ዝሓስቡ፣ ንዓኻ ብጣዕሚ ክተሓባበሩኻ ዝፍትኑ ኣብ ዓዶም ኖርማል ስለ ዝኾነ እዩ፣ ግን ጥዕይቲ ድያ ኢሎም ዝሓስቡ ኣለዉ። ገሊኦም ከ ኣለዉ ከምቲ ቅድም ዝበልክኹም ዛክ ምፅእ ኢሎም ገለመለ ዝወስዱ። እቶም ዝወሓዱ እዮም ግን ከምኡ ሓቂ ዘረባ። ሕጂ እንታይ እዩ እስኺ ከምኡ ሰብ እንድሕር ረኺብኪ ከምዚ ክርዳእኪ ዝኽእል ንክትገድፍዮ እቲ ምህራም ገለመለ ዝኾነ ሰብ ክገብሩልኪ ክኽእሉ እዮም። ንኣብነት ሕጂ ፋሚልየን በግላይተን ገለመለ ክገብሩልኪ ክኽእሉ። እንተ ዳ ነቲ ቆልዓ ኣውፂኦሞ ግን ኩሉ ግዜ ፅልዋ ኣለዎ። ቆልዓ ካብ ገዝኡ እንድሕር ወፂኡ ሲ ኩሉ ግዜ ፅልዋ ኣለዎ። እሳቶም እንታይ ኢሎም እዮም ዝሓስቡ? ፅልዋ ኣለዎ፣ ግን እቲ ፅልዋ ሲ ካብቲ ኣብ ገዝኡ ዘሎ ሓደጋ ይትሕት። ምሻለኪ ከምዚ ይሓይሽ ወፂኡስ ዋላ እኳ ዝኾነ ናይ ኣእምሮ በሰላት ተገበረ ግን ኩሉ ግዜስ ካብቲ ኣብ ገዛ ዘለዎ ኩነታት ሲ ዝሓሸ ኢሎም ዝሓስቡ ማለት እዩ። ልክዕ ኣተሓሳስባ ማለት ኣይኮንኩን፣ ግን እቲ ኣተሓሳስባ እሱ እዩ። ካብ ቆልዓ ናብ ቆልዓ ከዓ ኣፈላለዩ ኣለዉ። ፋሚሊ ኣነ ዝፈልጦም ሕጂ ሓደ ቆልዓ ዓመት ወፂኡ ነይሩ፣ ምስ ተመለሰ ግን ኖርማል ከምዚ ጠቒምዎ ከማን እቲ ናብኡ ምኻዱ ማለት እዩ። ምክንያቱ ኣብ ገዛ ብዙሕ ግጭት ነይሩ፣ ብዙሕ ነገራት ነይሩ። ኣብቲ ገዛ ከማን ጉዳይ ከም ዝተዓራረ ገይርዎ ማለት እዩ እቲ ንሱ ምውፅኡ። ምክንያቱ ኣሰንቢድዎም ከም ዝባሎ ኢሎም። ሶ ያ ከምዚ ክትብሎ ኣይትኽእልን ኢኻ። ብዝተኸኣለ መጠን ሲ ከም ዘይወፅእ ክትገብር ኣለካ እቲ ቆልዓ። ኣይ መጀመርያ ቴንክ ዩ ፌቨን፣ ብጣዕሚ You're welcome. ኣዝዩ ኣገዳስን ኣዝዩ ፅቡቅ ፕረዘንቴሽን እዩ ነይሩ። Thank you. ሕቶ ኣላትኒ። ቅድሚ እታ ሕቶ ግን ምናልባት ኣብዚኣ ከነፅራ፣ I mean ኩሉ ግዜ እቲ ናይቲ ቆልዓ ረብሓ እዩ ዝረአ፣ ናይ ኣቦን ናይ ኣደን ኣይኮነን። ድሕር ቆልዓ ተወሊዱ ዋላ ኣብቲ ናትና ሕጊ እውን ከምኡ እዩ። ዋላ እንድሕር ክትፋታሕ ኮይንካ ምስ መን እንተተቐሚጡ እቲ ቆልዓ ዝያዳ ዝረብሕ እምበረይ ኣቦ ዶ ኣደ መን እዮም እዩ ዝጉድኡ ኣይኮነን ዝብል። ኣብዚ ከዓ እንታይ ኣሎ ምናልባት እንታይ ኢልክ ነርኪ ኣብቲ ዘረባ ንስድርኡ ክጎድእ ዝኽእል ወይ ኮነ ኢሉ ክጎድእ ዝኽእል ስድራ ቤት ሲ የለን ኢልክ ነርኪ። ሕጂ ክህሉ ክእል ከይህሉ ኣይክእልን፣ ካብ ክልቲኡ ሓደ እዩ። ግን እንታይ ኣሎ ኩሉ ግዜ ዋላ ብሰንኪ ሸለልትነት እንድሕር ጉድለት ኣውሪድካ ኣብ ልዕሊ ውላድካ ይኹን ኣብ ልዕሊ ካልእ ሰብ ገበን ገበን እዩ። ስለ ዘይፈለጠ እዩ በዲሉ ኣይትበሃልን ኢኻ። ብፍላይ እንድሕር ማህሰይቲ ኣብ ልዕሊ እቲ ቆልዓ ዝወርድ እንተኮይኑ። ሕጂ ናብቲ ሕቶይ ክምለስ ግን እንታይ ክሓተክ ደሊ፣ ሕጂ ንሕና ኣብዚ ክነዕቢ እንከለና ቆልዑ ብልምዲ ኢና ነዕቢ፣ ካብ ዓድና ካብ ባህልና ሒዝናዮ ዝመፃና እምበር ብኣፍልጦ ተማሂርናዮ ዕምቕ ዝበለ መረዳእታ ሃሊና ኣይኮናን ቆልዓ ነዕቢ። ሕጂ ምንብርካኽ ቆልዓ ንኣብነት ካብ ምህራም ምንብርካኽ ይሓይሽ። ሕጂ ኣነ ንኣብነት እንድሕር ሓቲትክኒ ካብ ምህራም እንተተንበርክኾ ንቆልዓ ይሓይሽ ዝብል መረዳእታ ክህሎ ንኽእል እዩ። ግን ስለ ዘንበርከኽክዎ ግን ክንድቲ ምህራም ክሃስዮ ክእል ድየ ኣይክእልን ግን ኣይፈልጥን እየ። በቲ ብልምዲ ሒዝዮ ዝመፃኹ ጥራሕ ካብ ምህራም ምንብርካኽ ይሓይሽ ኢለ ክሓስብ ይኽእል እየ። ሕጂ ናብ ምንታይ ክመፅእ ደሊ፣ ኣብዚ ምስ መፃና ብፍላይ ከም ሓደሽቲ ብዛዕባ ኣተዓባብያ ቆልዓ ብዛዕባ ክንገብሮ ዘለናን ክንገብሮ ዘይብልናን እዚታት እንታይ ኣሎ ማለት ከምቲ ፓርት ናይቲ ኢንተግሬሽን እንታይ ዓይነት ኣሎ ትምህርቲ ዝወሃብ ወይ ትሬኒንግ ዝወሃብ? ሕጂ ካብ ቦታ ናብ ቦታ ፈላለ እዩ። I don't know። ኩሉ ግዜ ብመገዲ መንግስቲ ወይ ካንቶን ገለ ኣሎ ትምህርቲ ዝወሃብ ንወለዲ። ንኣብነት ሕጂ ኤልተርን ቢልዱንግ ዝበሃል ኣብዚ ናይ ስዊስ ፓርት ዶይች ዝዛረብ ትምህርቲ ንወለዲ ማለት እዩ። በብዓይነት ኮርስታት ኣሎ። ንኣብነት ቆልዑ ኣብ 2 3 ዓመቶም ክኾኑ ከለዉ ኩሉ እምቢ ክብሉኻ ጅምሩ፣ እንታይ ክትገብር ትኽእል ገለ በለ ዝብል ትምህርትታት ኣሎ። ድሓር ክዓብዩ ከለዉ እንታይ ቆልዑ ምህራም ኣገዳሲ ድዩ፣ እንታይ ሳዕቤን ኣለዎ ገለ ዝብል። ንሕና ብወገንና ኣብዚ ዙሪክ፣ ኣብ ኣርጋው ምስ በዓል ናትናኤል፣ ሳባ፣ ኣብሰራ፣ ተስፎም ኣሎ ምሳና። ሽዱሽተ ሸውዓተ ኮይና ንምህር ኢና ብትግርኛ ኣተዓባብያ ቆልዑ ዝብል ወይ ግርጭት፣ ከመይ ጌርካ ግርጭት ትፈትሕ ዝብል ብትግርኛ ንምህር ንትግርኛ ዝዛረቡ ሰባት ማለት እዩ። ሓንቲ ከኣ ኣላ መፅሓፍ ትፈልጥያ ትኾኒ፣ እንድዒ ክትፈልጥዋ ትኾኑ፣ እንታይ እያ ትብል እሞ፣ ኣተዓባብያ ቆልዑ ኣብ ስደት። ሜላ ኣተዓባብያ ቆልዑት ኣብ ስደት፣ እወ። ገናው፣ ገናው። ከምኡ ትብል መፅሓፍ ኣላ። እሳ ከማን ብጣዕሚ ፅብቕቲ መፅሓፍ እያ። ብትግርኛ ገይራ ትገልፀልካ እንታይ እንታይ ኣገዳሲ ምዃኑ ኣብ ኣተዓባብያ ቆልዓ። እስኻሲ እንተ ደኣ እዚ ዓዲ ዲፍረንት ኮይኑ፣ ዲፍረንት ስለ ዝኾነሲ ብናትካ ተበግሶ ክትዕዘብ ክትክእላ፣ ክትሓትት ክትክእል ኣለካ። እንተ ደኣ ዝኾነ ነገር ትምህርቲ ረኺብካ ከዓኒ ክትሳተፍ ቅሩብ ክትከውን ኣለካ። እወ፣ ኖ፣ ኣብቲ ተበግሶታት እየ። ሕጂ ኣነ ብኣፍልጦይ እንድሕር ክዛረብ ኮይነ ኣብ ጀኔቭ፣ ከምዚ ዓይነት ሕጂ ምናልባት ብናታትኩም ተበግሶ ዲኹም ትገብርኦ፣ እዚ ንስኻትኩም ትምህርዎ ኣይፈልጥን እየ። ግን ኣብ ጀኔቭ ሕጂ ኣይፈልጥን እየ ኣነ፣ ኣይረኣኹን። ሕጂ ዋላ ኣነ ፐርሰናሊ ዘጓነፈኒ ሽግር እንታይ እዩ? ሳመር ተሓሪሰ ማለት እዩ። ዊንተርስን ንዊንተር እንታይ ዓይነት ክዳን ክትክደን ኣለዋ ስለ ዘይፈለጥኩ ኣብ ዩቲዩብ እየ ቼክ ገይረ። ዝሕብረኒ ሰብ ኣይረኸብኩን። ሕጂ ኣነ ኣጋጣሚ ኣብ ዩቲዩብ ርእየ ክመሃር ክኢለ። ክንደይ ሰብ ግን ኣሎ ከምኡ ገይሩ ክመሃር ዘይክእል፣ ብፍላይ ሓድሽ መፂኡ። ኢቭን ምኽንሻብ ገበን ድዩ ኣይኮነን፣ ይፈልጡ ድዮም ኣይፈልጡን ካን ኣይፈልጥን እየ፣ ወይ ይንገሮም ድዩ ኣይንገሮምን ኣይፈልጥን እየ። ከምኡ እውን ምህራም ዋላ እንታይ ዓይነት ከምቲ ዝበልክዮ እቲ ስትራክቸር ክህልዎ ኣለዎ እቲ ፋሚሊ። ከመይ ጌርካ ተዕቢ፣ እንታይ ተቑርሶ፣ እንታይ መዓስ ተምስሖ፣ እሱ ንባዕሉ ሲ ብልምዲ እዩ ሰብ ዝገብሮ። ኣብ ከምዚ ግን እንታይ ዓይነት፣ ምክንያቱ ፓርት ናይቲ ቻይልድ ዴቨሎፕመንት እዩ። እሱ ጥራሕ ዘይኮነ ካብቲ ሓደ ነቲኦም ቻይልድ ፕሮቴክሽን ኣብ ገዛኻ ከእትዎም ዝኽእል ሓደ ምኽንያት እዩ እንድሕር ከምኡ ዓይነት ጉድለታት ተረኺቡካ። ሕጂ ብፍላይ ከም ሓድሽ ምስ መጻኻ፣ ምክንያቱ እንታይ መሲልኪ ካልእ ጸገም እንታይ ኣሎ? እንድሕር ኤርትራውያን ኮይና ምስ ኤርትራውያን ጥራሕ ኢና ንቐርብ። ካብኡ ወፂና ምስ ካልእ ሰብ ኣይንቐርብን ኢና። ሶ እቲ ነንሕድሕድና ሒዝናዮ ዝመጻና ንዑ ኢና ንቀያየር እምበር ሓድሽ ፍልጠት ነምፅኦ ነገር ሲ ውሕድ እዩ ክኸውን ዝኽእል። ሕጂ ምስ ከምዚ ፓርት ናይቲ ኢንተግሬሽን ሲ እንታይ ኣሎ ንምፍላጥ ዝሓተትኩ ፌቨን። Thank you ወጊሕ። ግን ኣብ ጀኔቫ ይገርም እዩ። ጀኔቫ ሲ ብዙሕ ዓመታት ገይሮም እዮም። ወፃእተኛ ዝበዝሖ ከተማ እዩ። ኤርትራውያን ብዙሕ ዓመታት ዝገበሩ ኣለዉ። ዝኾነ ፕሮጀክትታት ከምኡ ዘየለስ ገርም እዩ። ያ፣ ሓደ እቲ ፕሮጀክት የለን፣ ዋላ ሜቢ ክህሉ ንኽእል እዩ፣ ግን ሰብ ክሕብረካ ክኽእል ኣለዎ። ሕጂ እንድሕር ኣብ ትሕቲ ሶሻል ኣሲስታንስ ኮይንካ እቲ ኣሲስታንትኻ ወይ ዝኾነ ከምኡ ማሕበራት እዮም ክሕብሩኻ ዝኽእሉ። እንድሕር ዘይተሓቢርካ ኣይትፈልጦን ኢኻ። ኦኬ፣ thank you፣ thank you ወጊሕ ሓፍተይ። ኦኬ፣ ሞቶም ካልኦት ከዓ እታ ግዜ ክንጥቀመላ፣ ብፍላይ እዚ ምስ ኬስ ዝተኣሳሰር ሕቶታት ከይተመለሰልና ክሓልፍ ኣይንደልዮን ኢና ትብልዎ ተሎ። ያ፣ ፌቡ፣ ሓንቲ ክሓታ ዘለኹ ምናልባት ኣብቲ ናይ ቻት ማፅሒፈ ነይረ። ኣነ እኳ ቁሩብ ብዛዕባ እቲ ምስ ስራሕ ቁሩብ ምርኻብ ዘለኒ፣ ምናልባት ብዛዕባ እታ ኬትስ እየ ፅሒፈ ነይረ። እዞም ኪንደር ዩንግን ሰንትሩም ዝበሃል ዘሎ ናይ ቆልዑትን ናይ መንእሰያትን፣ እሱ ምስ ናይ ኬትስ ሳዕ ክንዲ ምንታይ ምትሕሓዝ ዘለዎ? ወይ እቲ ኣውፍትራግ ወይ ከዓ እቲ ዕዮ ሲ እቶም ኬትስ ሂቦም ድዮም ንኸፃርዩ ዝህብዎም? እታ ስርሖም ንሳ ድያ ኣብ ትሕቲ ኬትስ ኮይኑ ዋላስ ናቶም ዝኾነ ካልእ ስራሕ ኣለዎም እዮም እቶም እዞም ኬትስ ዝበሃሉ? ምክንያቱ ብዙሕ ግዜ ክልቲኦም ምትሕሓዝ ከም ዘለዎም ርእየ ኣለኹ፣ ግን እቲ ክሳሲ ኣብ ትሕቲ ኢዱ ክብል ስለ ዝደለኹ እየ። ኪት፣ ሕጂ ኪት መብዛሕትኡ ግዜ ካብ ኬስፕ እቲ ክስታይ ይወሃቦም፣ ኣውፍትራግ እንታይ እዩ ዝበሃል? ዕዮ ይወሃቦም። ዕዮ ይወሃቦም ማለት እዩ። ሕጂ ኬስፕ ባዕሎም ኣይኮኑን፣ ካብ ኬስፕ ኣይኮኑን እቲ ባይሽታንድ ዝመፅእ። መብዛሕትኡ ግዜ እቲ ባይሽታንድ ኣብ ኪት እዩ ዘሎ። ኬስፕ እንታይ ይገብሩ? ንኪትስ ይውከስዎም። ኪትስ ከዓኒ እዝን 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 ግበሩ፣ ፋሚሊን በግላይቱን ግበሩ፣ ኣሰነይቲ ፋሚሊ ግበሩ፣ ወይ ከም ዝግበሩ፣ ወይ እቲ ቆልዓ ኣብዚ መውዓሊ ህፃናት ክኣቱ ኣለዎ ገለመለ ኢሎም ንኪድስ ይህቦም። ኪድስ ከዓኒ ከተግብርዎ ኣለዎም ማለት እዩ። ግን ኪድስ ከዓ ካልእ ካልእ ኣገልግሎታት ኣለዎም። ንኣብነት ሕጂ እቲ ቆልዓ ከምቲ ዝበልክዎ እንተ ደኣ ዝኾነ ካብ ኪድስ ናብ ኪድስ ካብ ፈላለ እዩ ካብ ቦታ ናብ ቦታ። ሕጂ ኣብ ዊንተርቱር ዓቢ ኪድስ እዩ ዘሎ። ሕጂ ኣብኡ ክስታይ ዋላ እንተ ደኣ ኣቦ ክፍርም ኮይኑ ወይ ኣቦ መዕበይ ቆልዓ ክፈራረሙ ኮይኖም ገለመለ ኣብኡ ክግበር ይኽእል እዩ ኣብቲ ኪድስ ማለት እዩ። ኪድስ ንእሽተይ እንተኮይና ግን እቲ ናቶም ስራሕ እንዳወሓደ ከይድ ማለት እዩ። መብዛሕትኡ ግን ኬስፕ ንኪድስ ይህብዎም እቲ ስራሕ ማለት እዩ ክተግብርዎ። ያ እሱ ኢለ ማለት ኣጋጣሚ ምስ ስራሕ ኣነ ኣጋጣሚ ከምዚ ኣብ ክልቲኡ ቦታ ሰሪሐ ከይደ እሞ ግን ንኣፍልጦ ማለት ገሊኡ ካብ ኬስ መፆ እቲ ደብዳቤታት ገሊኡ ካብ ኬስ መፆ እሞ ምድንጋር ፈጠር ኢለ እየ። ሕጂ ነቲ ሰብ ኣብ ከሎ ምትሓዝ ከም ዘለዎም ክተረድእ እዮም ስለ ዘለኹ እየ። ምናልባት ፌቡ ክሳብ ዝሓቱ እንታይ ክትዕዘብ እስኺ ከም ቤግላይተር ከም ተሓጋጋዚት ናይ ፋሚሊ እቲ ዘሎ ዕድላት ናይ ምምላስ ክሳብ ክንደይ እዩ? እቶም ወለዲ ኸ ድሕሪ እንታይ ፀገማት የጋጥሞ ማለት ፍራስትሬትድ ናይ ምዃን ብዓብዩ ተኣሪሞም ካብቲ ዝሓለፈ ጌጋ ተኣሪሞም ናብ ንቡር ሂወቶም ዝምለሱ ስድራ ቤታት ትርኢ ዶ? ግን ስቲል ኣብቲ ግዜ እቲ እንተ ደኣ ከምኡ ኮይኑ ማለት እዩ ፋሚሊ ብግላይቱንግ ክገብሩልካ ሕጂ ሽዑ ካባኻ እዩ ምስቲ ፋሚሊ ብግላይቱንግ ትተሓባበር ዲኻ? እቲ ዝህበካ ምኽርታት ተተግብሮ ዲኻ? ሽዑ እሱ ካባኻ እዩ ማለት እዩ። እንተ ደኣ እቲ ቆልዓ ክምለስ ኮይኑ ሲ ብዙሕ ፃዕሪ ካባኻ ከድሊ እዩ። እቲ ኩነታት ሲ ናይ ግድን ክልወጥ ክኽእል ኣለዎ። ግን ኣለዉ ዝተመለሱ። ሕጂ እቲ ቆልዓ ናብ ስድራይ ክኸይድ ደሊ እየ ተኢሉ ኸ ክስማዕ ክእል ድዩ ወይ ኣይከይድን እየ ተኢሉ? ኣይከይድን እየ ተኢሉ ሰቢሶ ይስማዕ እዩ። ክኸይድ እየ እንድሕር ኢሉ ከዓኒ ኩሉ ግዜ ኣይኮነን ዝስማዕ ማለት ንክትከይድ ሲ እቲ ኩነታት ኣብ ገዛ ዘሎ ክዕረ ኣለዎ ይብሉ እዮም። ወደር ሕጂ ከመይ ይጅምሩ መስለኪ? ንኣብነት እቲ ቆልዓ እንተ ደኣ ወፂኡ ነይሩ እሞ እቶም ወለዲ ኮይኖም ናብኡ ከይዶም ዝርእይዎ ዝነበሩ ሽዑ ቀስ ብቐስ ቀዳምን ሰንበትን ኣብ ክልተ ሰሙን ድዩ ገለ ክመፅእ ጅምር። ድሓር ነፍሲ ወከፍ ቀዳምን ሰንበትን ይኸውን። ሽዑ ካብ ዓርቢ ስጋብ ሰንበትን ይኸውን። ሽዑ ዓርቢ ከይዱ ሶኒ ይምለስ ናብቲ ከምኡ እንዳገበሩ ከምኡ እንዳገበሩ ቀስ ብቐስ ቀስ ብቐስ ገዛ ክምለስ ይኽእል። ንኣብነት ወደር ምክንያቱ እቲ ኣተሓሳስባ እንታይ እዩ? እንተ ደኣ ዓመት ምስኦም ዘይቀነየስ ዘይፀንሐሲ ብሃንደበት ተመሊሱስ ናብቲ ዝነበሮ እቲ ኩነታት ክምለስ ይኽእል እዩ ገለ ዝብል ኣተሓሳስባ ኣሎ። ያ ጎተት እዩ ሓደ ሓደ ግዜ ስጋብ እቲ ጉዳይ ዝዕረ ማለት እዩ። It depends ከምቲ ዝበልኮ ካብ ኬስ ናብ ኬስ በኣ ይፈላለ እዩ ብጣዕሚ። ያ ሕጂ ብኡ እየ ዝብል እስኻ ብዝተኻለ መጠን ሲ እንተ ደኣ ትፈልጥ ኮይንካ ንቆልዓ ምሕራም ኣብዚ ዓዲ ዓቢ ፀገም ኣለዎ ኢልካ ሲ ንምንታይ ዘይትገድፎ? ክትገድፎ ኣለካ einfach oder ገዲፍካዮ ካልእ ሜላ ክትጥቀም ክትመሃር ክትክእል ኣለካ ወይ ክትፍትን ኣለካ ወይ ክትናዲ ኣለካ ክትሓትት ኣለካ። ከምዚ ሕጂ ወጋሕታ ክትብሎ ዝፀንሐት እቲ ፀገም እንታይ እዩ ዘይትፈልጥ እንድሕር ኮይንካ ኣበይ ክትረኽቦ ከም ትኽእል እቲ ሓበሬታ እዩ እቲ ፀገም ኖ? Ich weiß ዋላ ከይፈለጥካ ክትጥቀም ግን ትፈልጥ እንድሕር ኮይንካ ኣለዉ ንዓይ ዝበሉኒ ከማን እንዳፈለጡ እወ ድሓር ኣነ ኣብ ገዛ ዓፅየ ዝቕጥቅጦም ገለ ትብለኒ ኖ? ሓደ መዓልቲ ግን እቲ ቆልዓ ወፂኡ ክዛረብ ይኽእል እዩ ወይ ነቲ ቆልዓ ክጎድኦ ክእል እዩ። ምክንያቱ እቲ ካልእ ከዓ እዚ ካልእ ኣርእስቲ እዩ። ግን ሕጂ ከም ምንብርካኽ ወይ ምህራም ገለመለ ንዓና ሕጂ ኣብ ዓድና እንድሕር ኮይንና እቲ ሕብረተሰብ ስለ ዝቕበሎ ኩሎም ቆልዑ ሓደ ስለ ዝኾኑ ክንቅበሎ ቀሊል እዩ፣ ኖርማል እዩ። ኣብዚ ግን እቶም ቆልዑ እንድሕር ከምኡ ዘይኮኑ እስኻ ጥራይ እንድሕር ኮይኑ ዝስማዓካ ኮይኑ እዚ ከማን ፅልዋ ኣለዎ ኣባኻ ወደር ንኸይትዛረብ ትሓፍር፣ ኣይትደልን ትኸውን ስድራኻ ክሃርሙኻ፣ ንስድራኻ ክትብሎም ኣይትደፍርን፣ ግን ኣብ ትምህርትኻ ክትብሎ ትሓፍር፣ ኣብ ማእከል ትቕርቀር ማለት እዩ። ሶ ካብ ከምኡ እቶም ወለዲ ሲ እንተ ደኣ ዝፈልጥዎ ኮይኖም ሲ ካልእ ሜላ ክጥቀሙ ይሓይሽ እያ። ሕጂ እቲ ምግርጫው መፅእ ዶ ድሕሪ እዩ? ድሕሪ እቲ ንኣብነት ሓደ ቆልዓስ ወዲ 5 ዓመት ከይዱ ወዲ 16 17 ዓመት ምስ ኮነ እንድሕር ተመሊሱ ኣብ በበይኑ ዓለም ናይ ባህሊ እዮም ዘለዉ። እቲ ናቶም ቋንቋኦም ባህሎም በበይኑ እዩ። ሕጂ ድሕሪ እዩ እቲ ሂወት ናይ ስድራ ናይ ብሓቂ ንቡር ክኸውን ይኽእል ድዩ? ኣሎ ንቡር ዝኸውን ኣሎ ንቡር ዘይከውን ይፈላለ እዩ። ኣነ እኳ እንድዒ ኣይፈልጥን እየ ክንዲዚ ዓመት ዝፀንሐ ምሻለኪ፣ ግን ኣለዉ ሓደ ክልተ ዓመት ወፂኦም ዝምለሱ ኣለዉ። ሕጂ ኣብ መጀመርታ ክኸብድ ይኽእል፣ ምክንያቱ እቲ ቆልዓ ካልእ ኣገባብ ለሚዱ ይመፅእ ኣብቲ ዝነበሮ ገዛ ማለት እዩ። ሕጂ ኣብ ሃይም እንድሕር ኮይኖም ክትፈልጦ ዘለኩም ንግሆ ቁርሶም ሰዓት ፍሉጥ እዩ፣ ምሳሕ፣ ድራር፣ ክንደይ ሰዓት ቲቪ ከም ዝሪኡ፣ ሰዓት ክንደይ ከም ዝወፁ ከም ዝኣትዉ መብዛሕትኡ ግዜ ስሩዕ እዩ፣ ኣገባብ ኣለዎ። ሽዑ ኣብ ገዛ መፂኡ እንድሕር ዘይብሉ ወይ ከም ናፅነት ክሪኦ ክእል እቲ ቆልዓ ምናዳ መንእሰይ እንድሕር ኮይኑ ሽዑ ድልየቱ ክገብር ይጅምር፣ ምክንያቱ ዝከታተሎ ሰብ የለን። ወይ ከዓኒ እንተ ደኣ ኣብኡ ስሩዕ ነይሩ ግን መሰላት ነይርዎ፣ ንኣብነት ቀዳም ክወፅእ ስጋብ ሰዓት 9 ሰዓት 10 እንተ ደኣ ስድርኡ ሕጂ ብሃንደበት ስኻ ኣይትወፅእን ኢኻ ዝብልዎ ኮይኖም ከዓኒ መይሱ ካልእ ነገር ክመፅእ ይኽእል ግርጭት። ብዘይካ እቲ ኖርማል ግርጭት ኩላትና ዘሕለፍናዮ ምስ ስድራና ኣብ ጉብዝና ግዜ እየ ዝብል ዘለኹ ሞደር። እሱ ኖርማል እንድዩ ግን ኣንፈኽ ተወሳኺ እዩ። ምናልባት ሶሪ ኣብ ሰራ ከሊፈክ። ፀገም የብሉን። ኣነ ወዲኤ ንካልኦት ይዕድል ክብ ሓሲበ። ኦኬ፣ ኖ፣ ኣብኡ ከላ ምናልባት ክትምልኣልና ትኽእል እንተኮይና ኣብ ኤርትራውያን ሲ ብፍላይ ኣብ ናይ ኤርትራውያን ቆልዑን ስድራ ቤትን ከመይ ዓይነት ኬዝስ እዮም ብብዝሒ ዘጓንፍ ወይ እንታይ ዓይነት ኬዝስ ቆልዑ ምሕዳግ ዘጓንፍ? ከም ኣብነት እንኮላይ ነቲ ሰብ መረዳእታ። ፅብቕቲ ሕቶ። ያ፣ መብዛሕትኡ ግዜ ምህራም እዩ ሓቂ ዘረባ። እቶም ቆልዑ እንተ ደኣ ኣብ ገዛ ንህረም ኢና ኢሎም እሱ መብዛሕትኡ ግዜ። ሕጂ እንታይ ማለት ኣብ ኣፌቭ እቲ ሌቨል ናይቲ ምህራም ሕጂ ንኣብነት ዝብልዎ ነቲ መዓኮርካ ከምዚ ትንክፍ ትንክፍ ኖርማል እዩ። ዋላ እንታይ ዝበሃል to some extent ቅቡል እዩ ዋላ ኣብ ገለ ሃገራት፣ I don't know ኣብ ስዊዘርላንድ ብጀካ ካብ ኖርወይ። ያ፣ እቲ ፀገም እንታይ መስለኪ፣ ዋላ እቲ መዓኮርካ ትንክፍ ትንክፍ ኣብዚ ዓዲ ቅቡል ኣይኮነን፣ ግን ክንዲዚ ፀገም ኣይገብሩልካን እዮም ከምኡ ጌርካ ኢሎም። እቲ ዓብ ዓብ ፀገም ዘሎ ኣብዚ ዓዲ ብሕጊ ዓንቀፅ የለን፣ ንቆልዓ ንክትቀፅዖ ኢላ ኣይትህረሞ ዝብል ዓንቀፅ የለን። ግን ንቆልዓ ክትጎድኦ የብልካን ዝብል ዓንቀፅ ኣሎ። ሕጂ እቲ ምጉዳእ እንታይ እዩ? እቲ ሓደ ምጉዳእ ክብሎ ክእል ዋላ ኣብ መዓኮሩ እንተ ደኣ ሃሪሞሞ ሲ ስነ ኣእምራዊ መጉዳእቲ ክገብረሉ ክእል ይብሉ። ገሊኦም ከዓኒ ዋ እዚ ኖርማል ከምቲ እያ ሕጂ መኾስ ገይራ ትሃርመኒ ነይራ ኣደይ ኖርማል እዩ ትብል። ኣብ ኤርትራን ብዙሕ ግዜ ምህራም ክብለኪ ክእል፣ ምህራም ክብለኪ ግን ገሊኦም ኣለዉ ስጋብ ማለት ስምብራት ገለ ዝሪኡሎም፣ ገሊኦም ኣለዉ ጥራይ ቆልዑ ዝብሉ ማማ ሸበጥ ገይራ ሃሪማትኒ ገለ ኢሎም ዝዛረቡ። እታ ሓብታ ንእሽተይ ነገር ትጅምር ማለት እዩ። ካብኣ ጀሚራ ሽዑ ኣብ ገዛ ሓንሳብ ምስ ኣተዉ ከዓኒ እዚ ከማን ኣሎ፣ ኣመጋግባ ከማን ተዓዚብና ኣሎም፣ ከምዚ እዩ ከምዚ እዩ ኢሎም ዝተዓባብዮ ነቲ ነገር እቲ ቆልዓ ስጋብ ዝወፅእ ዝገብርዎ ማለት እዩ። ኣስኪትስኖኽ ያ እንተ ደኣኒ ሕጂ ንኣብነት መህረምቲ ከማን ኣይኮነን። ንኣብነት ሕጂ ታደ ሓንቲ ነይራ ኩሉ ግዜ በቃ ኣብ ሳሎን ጎቦ ትኸውን ትደክም ክትክሽን ዳርጋ ኣይትኽእልን፣ ዲፕሬሽን ነይርዋ ገለ። እንዳን ቀስ ብቐስ ከዓኒ ነቶም ቆልዑ ንግዝያዊ ኢሎም ኣውፅኦሞም ማለት እዩ። ሕጂ ከማን ተመሊሶም ድዮም ኣይተመለሱ ኣይፈልጥ ሓቂ ዘረባ። ከምኡታት ኣሎ። ኩሉ ግዜ ማህረምቲ ይኮነን፣ መብዛሕትኡ ግዜ ፀገም ዘእትዎም ንኤርትራውያን ምህራም እዩ። ንቆልዓ ምህራም ማለት እዩ። ኣብኡ ከላ ክውስኸላ ነዛ ናይ ፌበን ዝበለታ እታ ማህረምቲ ኣነ እውን ብዙሕ ግዜ ኣብ ስራሕ ኣጋጢሙኒ ማህረምቲ ዝበዝሐ ዝረኣኽዎ ስጋብ ሕጂ ማለት እዩ። ድሕሪ ከዓ እቲ ቆልዓ ብህልፊ ከዓ ባዕሉ ኣብ ቤት ትምህርቲ ኮነ ወይ ከዓ ባዕሉ ንሕ ተዛሪቡ ኣነሲ ይሽገር ኣለኹ ኣብ ገዛ እንድሕር ኢሉ እታ ቀዳመይቲ ዝሰምዕዎም ነገር እሳ እያ። እዚ ከዓ ጥራሕ ኣካላዊ ጉድኣት ዘይኮነ ዋላ ሞራላዊ ማለት እዩ። ንኣብነት ሕጂ ሕጊ ኣብቲ ገዛ ሕጊ ዘይምህላው፣ እቲ ሕጊ ዝበልናዮ ሕጂ ዝበሎ ከም ዝበልናዮ ሕጂ መንእሰያት ክኾኑ ከለዉ መንእሰይ ኣብዚ ዓዲ እንታይ የድልዮ እቶም ወለዲ እንድሕር ዘይፈልጡ ኮይኖም በቲ ንሶም ዝፈልጥዎ በቲ ንሶም ዝዓበይሉ እንድሕር ደኣልይዎም ኣለዉ ኮይኖም ኣብዚ ግርጭት ይመፅእ። ሕጂ ዋላ ከይሃረምዎም ከለዉ ንኣብነት ንበሎ ከም ዝበልናዮ ዓርቢ ይኸውን እሞ መንእሰያት ከምኡ ደቂ 16 ዓመት ክወፁ ይኽእሉ ይኾኑ ደገ፣ እሱ ግን ክወፅእ ኣይፍቀድን። ቴሌፎን ገሊኦም ኣለዎም ቴሌፎን ክሕዝ ወይ ምሸት ይሕድግዎም ቴሌፎን። ብከምዚ ሕጂ ኣብ መንጎ ናይቶም ገዛ ኣብ ገዛ ሕጊ ዘይምህላው ዓብዩ ከዓ ብሕልፊ ኣብ መንእሰያት ዝረኣኽዎ ሕጂ መንእሰያት ዓብዮም ይሃርምዎም ኣይብልኒ፣ ግን ብዙሕ ግዜ ኣብቲ ገዛ ሕጊ ዘይምህላው ነቶም መንእሰያት እንታይ ገብሮም ምስቶም ስድራ ንክገራጨው ዓብዪ ክሳይ ይፈጥር። ሽዑ እንታይ ይኸውን እቶም ወለዲ ካብ ቁፅሮም ወፃኢ ይኸውን ማለት እዩ። ቆልዓ ብድሌቱ ብምሰዮ ብዝወፆ የምሲ ኣብ ደገ ካልእ ወልፍታት ይለምዱ፣ ድሕሪ ኣብቲ ገዛ ቁፅር ዝሰኣን ንጎ ትምህርቲ ኣይከዱን እቶም ቆልዑት፣ ናይ ድቃስ ሰዓቶም ይጎድሎም። እዚ ሕጂ ብሓፂሩ እቲ ባዕሉ ኣብቲ ገዛ እቲ መሰረታዊ ዝበሃል እቲ ሕጊ ናይቲ ገዛ ማለት እዩ። እሱ ሕጂ እንታይ እዩ? ኣብ ዓድና ብካልእ ሜላ ንኣልዮም ነርና። ትሃርሞም ዲኻ ዋላ ክትገብሮም ይሰምዑኻ ነይሮም። ኣብዚ ግን እቲ ሜላ ምእላይ ዝበሃል ወይ ከዓ እቲ ሜላ ናይቲ ገዛ ሕጊ ደይምህላው ከዓ ዝበዝሑ ዝረኣኹም ሕጂ ኣብ ዙሪክ ክዛረብ ማለት እዩ፣ ዝረኣኹም እቶም ዝበዝሑ ዳርጋ 75 ሚእታዊት መንእሰያት እዮም ዝወፁ ካብ ገዛ። እቶም መንእሰያት እዚኣቶም ከዓ ዝበልናያ ሕጂ ብዙሕ ግዜ ሃሪሞሞም ኣይብልኒ፣ ዝሃርሞም እውን ኣለዉ። ግን ዝበዝሐ ኣብቲ ገዛ እቶም ወለዲ እቶም መንእሰያት ቀልጢፎም ይወሃሃዱ ክንብል ንኽእል ምስ ናይቲ ሲስተም፣ ምስ ናይቲ ዓዲ፣ ምስቶም መፃምድቶም ወይ ከዓ ምስቶም ዕሩቶም ወይ ደቂ ዓዲ። እቶም ኤርትራውያን ከዓ እቶም ስድራ ከም ቀደም ከም ናይቲ ኤርትራ ዘሎ ባህሊ ክኸዱ ይፍትኑ እሞ ኣብ ገዛ ምግርጫው መፅእ። እዚ ነገር እዚ ከዓ ዓብዪ ነገር ነቶም ወለዲ ካብ ዓቕሞም ላዕሊ ይኾኖም፣ ሽዑ ሜላ የብሎም ማለት እዩ ነቶም ቆልዑት ምእላይ። ካብ ከተማ ዙሪክ ስዊዘርላንድ ዝፍኖ መደብ ሬድዮ ብርሃን እዩ ትከታተልዎ ዘለኹም ክቡራት ሰማዕትና። መደብና ቀጻሊ እዩ። ሕጂ እውን ሓንቲ ደርፊ ክንጋብዘኩም። ስለዚኣ ከዓ ዓባይ ክስታይ ኣላ ማለት እዩ፣ ብዙሕ ግዜ ዘጋጥመኒ ብስራሕ ማለት እዩ። ጥዑም ከይተባህለ ጥዑም ሓሊፉ ዘይሃስስ ዝኽርኻ ኣብ ልበይ ገዲፉ። ጥዑም ከይበልናዮ ጥዑም ስሕሊፍናዮ ፍቕርኻን ጣዕምኻን ሎሚ ዘኪረዮ። ጽምዋ ምኻድ ስኢነ ንስምካ ጽውዕ ኣለኹ፣ በጃኻ ተዳሃየኒ ይናፍቐካ ኣለኹ። ሃመይ ቀልበይ ምሳኻ ኸይዱ ጥዑም ሕልመይ እውን ወሲድካዮ፣ በጃኻ ተመለሰኒ ሕቑፍኻ ናፊቐዮ። ከም ዑፍ በሪረ ምመጽኹኻ እንተዝፈልጥ ኣበይ ከም ዘለኻ። ኣበይ ኮን ትህሉ ኣንታ ተናፋቒ ፍቕረይ፣ ከይቀስን ከይቐብጽ ሓደ ጌርካዮ ንልበይ። ፍቕረይ ኣይትከወለኒ ንዓሎ ምሰኩነኒ፣ ብረቕ እባ ከም ጸሓይ በጃኻ ኣይተጸምወኒ። በጃኻ ምጸኒ ናይ ዘለኣለም ዓለመይ ኢኻ፣ ካብ ልበይ ዘይክወል ዘይርሳዕ እዩ ዕላል ጸወታኻ። በጃኻ ምጸኒ ናይ ዘለኣለም ዓለመይ ኢኻ፣ ካብ ልበይ ዘይክወል ዘይርሳዕ እዩ ዕላል ጸወታኻ። ጥዑም ከይተባህለ ጥዑም ሓሊፉ ዘይሃስስ ዝኽርኻ ኣብ ልበይ ገዲፉ። ጥዑም ከይበልናዮ ጥዑም ዘሕሊፍናዮ ፍቕርኻን ጣዕምኻን ሎሚ ዘኪረዮ። ጽምዋ ምኻድ ስኢነ ንስምካ ጽውዕ ኣለኹ፣ በጃኻ ተዳሃየኒ ይናፍቐካ ኣለኹ። ሃመይ ቀልበይ ምሳኻ ኸይዱ ጥዑም ሕልመይ እውን ወሲድካዮ፣ በጃኻ ተመለሰኒ ሕቑፍኻ ናፊቐዮ። ከም ዑፍ በሪረ ምመጽኹኻ እንተዝፈልጥ ኣበይ ከም ዘለኻ። ጸሓይ በጃኻ ኣይተጸምወኒ፣ በጃኻ ምጸኒ ናይ ዘለኣለም ዓለመይ ኢኻ። ካብ ልበይ ዘይክወን ዘይርሳዕ እዩ ዕላል ጸወታኻ። በጃኻ ምጸኒ ናይ ዘለኣለም ዓለመይ ኢኻ። ካብ ልበይ ዘይክወን ዘይርሳዕ እዩ ዕላል ጸወታኻ። በጃኻ ምጸኒ ናይ ዘለኣለም ዓለመይ ኢኻ። ካብ ልበይ ዘይክወን ዘይርሳዕ እዩ ዕላል ጸወታኻ። ኣብዚኣ ናትናኤል ምናልባት ደጊመ ክሓተካ፣ ሕጂ ኢቭን ዓብዮም ማለት እዩ፣ ከቲ ካልቸራል ጋፕ ዘምፅኦ ነገር እዩ። ኣብ ከምዚ ሕጂ እንታይ ኣሎ ሓገዝ ዝወሃብ ዋላ ነቶም ወለዲ? እዚ ከምዚ እቲ ናይ ስዊዝ ባህሊ መንእሰያት ከምዚኦም ንምፅባብ ማለት እዩ። ሙሉእ ንሙሉእ ንዖም ንክትመስል ዘይኮነስ ንዑ ንምፅባብ፣ ደቅኻ ክጉብዙ ክኸዱ ከለዉ እንታይ ክትገብር ኣለካ ንስኻ ከም ወላዲ? ኣብ ከምዚ እንታይ ኣሎ ዝወሃብ ሓገዛት? እወ፣ እታ ዝበለታ ፌበን ናቱ ወይ ምስኣ ምዛ ናይ ወጋሕታስ ሕጂ ዝኾነ ወላዲ ከምቲ ዓንተ ወይ ፌበን ዝበለቶ ዝኾነ ወላዲ ውላዱ ኣብ ዝለዓለ ደረጃ ክበፅሓሉ፣ ኣብ ዝፀበቐ ደረጃ ክበፅሓሉ እዩ ዝደሊ። ማለት ውላዱ ትሕቲ መዛንኡ ክኸውን ወይ ከዓኒ ንውላዱ ከልኪሉ ገለ ክገብር ዝደሊ የለን። ግን እንታይ እዩ ኩሉ እቲ ዝገብሮ እቲ ወላዲ፣ ንኣብነት ሕጂ ከምዚ ክትሰቲ የብልካን፣ ከምዚ ክትወፅእ የብልካን፣ ከምዚ ክትገብር የብልካን እንድሕር ኢልዎ ፅቡቕ ናይ ውላዱ ስለ ዝደሊ እዩ። ሕጂ እቲ መንእሰይ ከዓ ብነብሱ ከዓ ከምዚ ህንጥይነት ኣለዎ፣ ኩሉ ነገራት ናይ ምፍታን፣ ኩሉ ነገር ናይ ምርኣይ። ሕጂ ኣብዚ እዩ ዝመፅእ ኮይኑ ዝስምዓኒ ኣነ እቲ ኮንፍሊክት፣ እቲ ግጭት ማለት እየ ኣብ መንጎ እቶም ወለድን እቶም፣ እቲ ወላዲ ንውላዱ ኣብ ዝለዓለ ደረጃ ክበፅሓሉ፣ ኣብ ሕማቕ ከይወድቕ ይደሊ፣ እቲ መንእሰይ ከዓ ንኩሉ ክፍትን ይደሊ። ሕጂ ኣብ ከምዚ እዋን እዩ እቲ ፀገም ዘጋጥም እሞ እንታይ እዩ ክግበር ዝከኣል? ክልቲኹም ምናልባት ዝኾነ ሓሳብ ተለኩም። እወ፣ ከምቲ ዝረኣኽዎ እንድሕር ኮይኑ ኣነ ብወገነይ በታ ኣነ ናትኒ ንእሽተይ ተመክሮ ክዛረብ ተኮይነ፣ እታ ብዙሕ ግዜ እዚ ናይ ኤልተርንቢልዱንግ ዝበለቶ ፌበን ኣቐዲማ እሱ እዩ ማለት እዩ። እንታይ እዩ? ንወለዲ ትምህርቲ ይወሃብ። ኣብዚ ግን ክንደይ ሰባት ኢና፣ ክንደይ ኤርትራውያን ኢና ኣብ ከምዚ ዓይነት ትምህርቲ ንሳተፍ? ዝዓበየ ሕቶ እዚ እዩ። ዳሕራይ ክፉታት ዲና ኸ ትምህርቲ ወሲድና ደቅና ክንኣሊ? ሕጂ እንታይ ይመፅእ? ብዙሕ ግዜ እታ ዋላ ዝበለታ ዓንተ ወይ እቶም መንእሰያት፣ እቶም ወለዲ እዮም እዚ ትምህርቲ ክወስድዎ ዘለዎም። ንኣብነት ሕጂ ኣክንዲ ብዓመፅ ዝኸውን ወይ ከዓ ኣክንዲ ብሓይሊ ዝኸውን፣ ንኣብነት መንእሰይ እንድሕር ኮይኑ፣ ንኣብነት እዚ ክርዳእ ዝኽእል ኣብ ዓቕሚ ኣዳም እንድሕር በፂሑ፣ ምስዚ ሰብዚ ሕጊ ኢኻ ተውፅእ። ንኣብነት ሕጂ ከም ዝረኣኽዎም ኣብ ስራሕ እንተገብርዎም፣ ሕራይ ሰዓት ክንደይ ክትድቅስ ትደሊ ይበሃል ንበሎ። እቲ ቆልዓ ኣነ 11 ይብል። እቶም ወለድኻ ኖ ኣይከውን ይኽእሉ እዮም። ሕጂ በዚ ግርጭት ክመፅእ እዩ። ሽዑ ኣብዚ እቶም ኬስፕ ወይ ከዓ እቶም ኪት ዝተገብርዎም ከም ዝረኣኹ ኣብ መንጎ ኮፍ ኣቢሎም ሕጊ የውፅሎም። እንታይ እዩ? እቲ ቆልዓ ድኣትወሉ፣ ድወፃሉ፣ ዝዝቅሰሉ፣ ዝትስኣሉ። ሕጂ እዚ ደይምህላው ኣብቲ ገንታ ኸውን ሕጂ እቲ ቆልዓ ፋሉል ከይዱ ዝፀንሕ። ወይ ከዓ እቶም ስድራ ከዓ ካብ ቁፅሮም ወፃኢ ምስ ዝኸውን እንታይ ገብርዎም? ብሓይሊ ይዕምፅዎም ሽዑ። ሕጂ ኣይትስተ። ሕጂ መፂኡ ምሽ መስተ ከም ክሰቲ ከም ዘለናዮ። ወላ ዝኾነ ወላዲ ሲ ውላዱ ክሰቲ ዝደልዮ ሰብ የለን። ግን ሕጂ ኣክንዲ ኣይትስተ ኢልካ ትሃርሞ፣ ኣክንዲ ኣይትስተ ኢልካ ትሃርሞ ሜላ፣ ሕጂ እዚ እዩ እታ ዝበለታ ዓንተ ፌበን፣ እቲ ሜላ እዩ። እቲ ሜላ ኣተኣላልያ ወይ ከዓ እቲ ወላዲ ምስ ናይቲ ዓዲ ሲስተም ዝኸይድ ዓይነት ክታይ ትምህርቲ እዩ። ከም ዝበልክዎ ሲ እዛ ትማሊ ዝገበርናያ እያ። ኣብ ዙሪክ ርኢኽና ምሽ ክንደይ ሰብ እዮም መፂኦም ኣብቲ ትምህርቲ ናይ ከምዚ እዚ ትማሊ ዝነበረ ከዚ ዓቢ ርእስቲ እዩ። ግን ክንደይ ሰብ እዮም መፂኦምና? ወላ እቲ ሰብ እውን ከምኡ ትምህርቲ ኣሎ ኢልካዮ ሲ ብትግርኛ ከማን ኢልካዮ ክንደይ ሰብ እዩ ዝመፅእ? እንኳን ብኬስ ወይ ከዓ በቶም ኪትስ መፂእካ እሞ ከዓ ብቋንቋኻ ዘይኮነ ከድካ ክትመሃሮ ሲ፣ ሕጂ ናህና ሰብ እሱ እየ ዝበልኩ። እቶም መንእሰያት ቀልጢፎም ኣብቲ ሲስተም ኣትዉ እሞ፣ ሕጂ ኣነ እንታይ እየ ዝብል ብዙሕ ግዜ ኣክንዲ ብዓመፅ ዝኸውን እቲ ምእላይ፣ ምናልባት እንታይ ኢኻ ትደሊ? እቲ ቆልዓ ዝደልዮ ነገራት ትፈልጥ፣ እስኻ ትደልዮ ነገራት ትፈልጥ፣ ሽዑ ኣብ መንጎኻ ሓደ ማእከላዊ ዝኾነ ክሳብ ተውፅእ ማለት እዩ። ንኣብነት ንበሎ ሕጂ ቴሌፎን ሙሉእ ለይቲ ሒዞም ሓድሩ እሞ ንግሆ ድቃስ ኣይፀግቡን። ከም ዝረኣኹም ሕጂ ኣብ ቤት ትምህርቲ ማለት እዩ፣ ብሕልፊ መንእሰያት። ሕጂ ኣብ ከምዚ እዋን ሕራይ ቴሌፎንካ ተጠቀም፣ ቴሌፎን ክትክልክሎ ዘይኮነ ሕጂ ቴሌፎን ተጠቀም፣ ግን ምሸት እታ ቴሌፎን ክተርበኒ ኣለካ። ሕጂ ኣብዚ ንሕቲ ሰሚዕኻ እንታይ እዮም ዋላ ኣብቶም ኣብዚ ሃይም ሕጂ ከምኡ እዮም ዝገብርዎም። ከም ዝረኣኹም ሕጂ ክልተ ሰለስተ መንእሰያት ኣለዉ ቀፃሊ ዝኸዶም። ከም ዝረኣኹም ሕጊ እዮም ዝወፅሉ። እታ ሕጊ ከተሃሪማ ድያ ኣይተሃረመትን ኩሉ ሻዕ ክስታይ ኣሎ ማለት እዩ። ከምዚ ዝርርብ ኣሎ። ኣባና ሕጂ እንታይ ይመፅእ? ከምኡ ዓይነት ዓቕሊ ስለ ዘይብልና እንታይ ንገብር? ብዙሕ ግዜ ናብ ጎነፅ ንኣቱ። ሽዑ እቲ ጎነፅ ዘምፅኦ ነገር ተገብር ብዙሕ ግዜ ተገብሩ ኣነ ካብ ገዛ ክወፅእ እየ፣ ኣብ ገዛ ይዕምፅ ኣሎ ክብል። ከምታ ዓንተ ፌም ዝበለት ሕጂ ክወፅእ እየ ድሕር ኢሉ እቲ መንእሰይ ይዕምፅ ኣለኹ ኣብ ገዛ እንተኢሉ ቀዲሙ ዝስማዕ እሱ እዩ። ልክዕ ፌም ዝበለት ኣብ ቀዳማይ ኣጋጢማትኒ ንግሆ ንግሆ ተፀዊዐ ኣብ ሓደ ስራሕ ከይደ ተወለዲ ፀዊዖሞም ወድኹም ዝኾነ ሽግር ኣለዎ ምሳኹም እሞስ እቲ ቆልዓ ኣብ ገዛ ፅቡቅ የለ የለን ሃርሞ ዲኹም ዝበልናዮ ኣይንሃርሞን ኢና። ቀዳማይ ዝመፀት ማለት እያ፣ ቀዳመይቲ ኣሉ ማለት እያ። ሕጂ እሱ ግን ከም ዝተሃረመ ዋላ ምልክታት ድዩ ዘለዎ ዋላ ክሳይ ኣለዎ ነጊርዎም። ድሓን እንታይ ኢሉ ኣነ ገዛይ ክምለስ ኣይደልን እየ ኢሉ ብሓፂሩ። ሽዑ ገዛ ክምለስ ኣይደልን እየ እንድሕር ኢሉ እቲ ቆልዓ ኣብ ቅድሚኡ ምናልባት ዝፈርሖ ነገር ክህሉ ይኽእል እዩ። ፅባሕ ንግሆ ምስ ተመለሰ ገለ ከጋጥሞ ኣብኣ ከላ ድሕሪ 2 ሰዓት ነቲ ቆልዓ ተኺሎም ገዛ ከይኣተወ ከሎ በታ ዘለዋ ካብታ ቤት ፅሕፈት ተኺሎም ናብ ሃይም ወሲዶሞ። ሕጂ እዚ እንታይ እዩ? ኖት ከምዚ ብሓፂሩ እቲ ቆልዓ ኣነስ ኣብ ገዛ ተኸይደስ ዝኾነ ነገር ክወርደኒ እዩ ወይ ከዓ ይዕመፅ እየ ተኢሉ ቀዳማይ ተሰማዓይ እሱ እዩ። ሽዑ እንታይ እዮም ዝገብርዎም? ከቀራርብዎም እዮም ዝፍትኑ። እንታይ እዩ እቲ ፀገም? ሕጂ ኩሉ ሻዕ ከምዚ ዕላማ ኣሎ። እቲ ሽግር ዝንዝንዝን ኣሎ። ኦኬ ብምንታይ ኢና ኸ ክንፈትሖ ንኽእል? ሽዑ እንታይ ገብሩ? ከም ዝበልና ማለት እዩ ሰዓታት፣ ሕጊ ናይቲ ገዛ፣ እዚታት ኩሉ ደረጃ ብደረጃ እቶም ወለዲ ተማሂሮሞ እቲ ቆልዓ ናይ ምምላስ ዕድሉ ዓብዪ እዩ። ድሕር ኣብ መንጎ ጎነፅ ኮይኑ እቶም ወለዲ እንድሕር ክመሃሩ ክፉታት ደይ ኮይኖም ግን እቲ ሽግር እንታይ እዩ? እቲ ቆልዓ ብዝኸዶ ኣብኡ ምናልባት 18 ክመልእ እዩ፣ ብኡ ገይሩ እኩል ሰብ ክኾን እዩ ማለት እዩ። ብሕልፊ መንእሰያት ትወፅእ ማለት እዩ። ስለዚ ትምህርቲ እዩ ኮይኑ ዝስምዐና ኣነ ሕጂ እቲ ወላዲ ክመሃር ከም ዘለዎ ንሓድሽ ነገራት ክፉት ክኾን ኣለዎ እየ ዝብል። ምክንያቱስ በቲ ዝዓበኹሉ እየ ዝኣልዮ ወይ ከዓ በቲ ዝዓበኹዎ እየ። ኣነስ ሕጂ ገሊኦም ሲ ኣርባዕተ ቆልዑ ዕብየስ ሕጂ ዶ ንዓይ ክነግሩኒ ብዛዕባ ኣተዓባብያ እዩ። ሕጂስ ይኮነን ኣተዓባብያ ኣርባዕተ ቆልዓ ዕቢኻ ግን ከመይ ጌርካ ዕቢኻ እዩ ትሕቶ። ኣበይ ቦታን ኣበይ ሃገርን ኣበይ ባህልን እዩ ትሕቶ። ኣብዚ መፁ ከሎ ግን እቶም መንእሰያት ኣብቲ ዝነበሮም ኣተኣላልያን ኣቀፃፅዓን ካልእ ኣብዚ ኻ ካልእ ህይወት እዩ። ስለዚ ክንቅየር ዘለና መስለኒ እቶም ወለዲ ኢና፣ መንእሰያት ኣይኮኑን። ክንቀርብ ኣለና ኣብቶም ሕጂ እቲ ጋግ ኣብ መንጎ ይገፍሕ ኮይኑ ይስምዓኒ፣ ኣብ መንጎ እቶም ወለድን ኣብ መንጎ እቶም መንእሰያትን ዓብዪ ጋግ ይፍጠር ኣብቲ ኣተኣላልያ። ምናልባት ፌበን ምናልባት ትውስኽዮ ተለኪ ወይ ክትዕርይኒ ደሊ ነገር ተሎ? ኖ፣ እወ፣ ከምኡ እዩ እቲ ትብሎ ዘለኻ ናትናኤል። ወጋሕታ እንታይ ኢላታ፣ እንታይ እዚ ካልቸራል ጋፕ ገለ ክኸውን ከሎ ሲ ብዙሕ ግዜ እሳቶም እንታይ እዮም ዝገብሩ? እታ ሓንቲ እሳቶም ክገብርዋ ዝፍትኑ እንታይ እያ መስለኪ ወጋሕታ? ከምዚ ቋንቋኦም ዝዛረብ ሰራሕተኛ ከምዚ ከማይ ኣነ ሕጂ ሶሻል ወርክ ዝገብር ካብ ገዛ ናብ ገዛ ከይዱ ቋንቋኦም ዝዛረብ ባህሎም ዝፈልጥ ዘሎ እዮም ዝደልዩ ቅድም። ሕጂ ኣብቲ ትካልና ምሽ ይፅሕፉ፣ ትግርኛ ዝዛረቡ ፋሚሊ ኣለውና፣ ከምዚ ከምዚ ፀገም ዘለዎም ኣለኩም ድዩ ትግርኛ ዝዛረብ ሰራሕተኛ ይብልዎም። ድሓር ኣብቲ ፋሚሊ ኣነ ምስ ኣተኹ ሽዑ ክልቲኡ ንክገብር እዮም ዳርጋ ዝፅበዩ ምሻለኪ። ቀዳማይ ነገር እቲ ካልቸራል ጋፕ ከምዚ ናይ ካልቸር ምስግጋር ምሻሎ ከምዚ ምግባር እንዳን እቲ ትምህርቲ ከዓ ናይ ሶሻል ፔዳጎጊክ ትምህርቲ ንክንምህሮም ሕጂ ብክልተ ወገን ይጥቀሙ ኣለዎ ማለት እዩ እቲኦም ፋሚሊ። ሕጂ መብዛሕትኡ ግዜ እቲ ሓንቲ ክገብርዎ ዝፍትኑ እዚኣ እንተ ደኣ እቲ ቋንቋ ዝዛረብ ዘይብሎም ኮይኖም ከዓኒ ብተርጓሚ ገይሮም ይኸዱ። ሕጂ ሓደ ሰብ ይኸይድ፣ ሽዑ ትግርኛ ዝዛረብ ሰብ ተርጓሚ ሒዙ ይኸይድ ማለት እዩ። እሳ እዮም ዝፍትኑ መብዛሕትኡ ግዜ። ምእንቲ እቶም ስድራ ነዚ ኣገባብ ዘሎ ክፈልጡ፣ ፈሊጦም ሲ ተዓርዩስ እቲ ቆልዓ ንክምለስ ድዩ ወይ ከዓ እቲ ቆልዓ ንኸይወፅእ እሳ ይፍትኑ እዮም። ግን ብወገኑ እቲ ፋሚሊ ከማንሲ እንተ ደኣኒ ብዘይካ ንሱ፣ ከምቲ ናትናኤል ክብሎ ዝነበረ ኣብቲ ትምህርትታት ክሳተፍ ጀሚሩ እንተ ደኣ ፈሊጥዎ ማለት እዩ፣ ፅቡቅ እዩ። ምክንያቱ ዝገርመኩም ከዓኒ፣ እቲኦም ፋሚሊ ኣብ መጀመርታ ምሳና ንክሰርሑ ከማንሲ ብጣዕሚ እዩ ዝኸብዶም። ምክንያቱ በቲ ሓደ ወገን ንርዳእኒ ገዝኦም ኢኻ ትኣቱ ዘለኻ ፕራይቨት፣ ሓንሳብ ኣብ ሰሙን ከድካ፣ ምስ ብዙሕ ነገር ዝተተሓሓዘ እዩ። እታ ኣደ ኣነ ሕማቕ ኣደ ኮይነ ድያ መፅያ ትምህረኒ ክትብል ትኽእል ወይ ገለ ኣነ ኩሉ ርዳእኒ እዩ። ግን ንደቅኻ ኢልካ ነቲ ፋሚሊ ንክተዕሪ ኢልካ ሲ እንተ ደኣ ተሓባቢርካ እሞ ኣብ ግብሪ ኣውዒልካ እተን እቲ ጉዳይ ክዕረ ክእል ማለት እዩ። እምበር ብዙሕ ሜላታት የብሎምን፣ ወጋሕታ ከምቲ ቅድም ዝበልኮ ብዙሕ ናይ ስድራ They don't really care ክብል ይኽእል ኣነ። They don't care ዘይኮነሲ ቅድም ነቲ ቆልዓ እዮም ዝሓስቡ። በቃ ቆልዓ ፅቡቅ ኣሎ ድዩ የለን፣ ድሓር እቶም ፋሚሊ። ያ፣ ምክንያቱ እንታይ እቲ ከምኡ ዝኸውን መሲልኪ ዝመስለና ኣነ ዋላ ብዓይኒ ሕጊ እንተሪኻዮ እሲ እቲ ቪክቲም እቲ ኣዳል ይፈልጥ ሪስፖንሲቢሊቲ፣ እቲ ቆልዓ ግን ኣይፈልጥን እዩ። ፕላስ እንድሕር ሕማቅ ነገር ኣጓኒፎ ብዙሕ ነገር ከጓንፍ ይኽእል እዩ። ምናልባት ኣባና ምህራም ክኸውን ይኽእል፣ ዓመፅ ክኸውን ይኽእል፣ ኢሞሽናል ኣቢዩስ። ሕጂ ብጣዕሚ እዩ ሕማቅ። እስካዕ ምስ ዓበየ ሕማቅ ፅልዋታት ኣብ ጥዕና እቲ ቆልዓስ ይፈጥር እዩ። ሕጂ ይፈላለ እዩ ካብ ሰብ ናብ ሰብ፣ ካብ ባህሊ ናብ ባህሊ፣ እቲ ዓይነት ገበን ኣብቲ ልዕሊ ቆልዓ ዝፍፀም ንሱ እዩ። ኣነ ሕጂ ኦነስትሊ ኣይፈልጥ፣ ቀረባ ግዜ ይፈሊጥ ኣብ ስዊዘርላንድ ብዙሓት ኤርትራውያን ደቆም ከም ዝወሰድዎም እያ። ሕጂ ምስ ከምኡ እቲ ዳሜጅ ቅድሚ ምውራዱስ ኣቐዲምካ ክግበር ነገር እንድሕር ኣሎ እሱ ከዓ እዩ ዝሓይሽ። እንድሕር ኣፍሊጥካዮ ነቲ ሰብሲ ኣትሊስት ፈሊጡ ፀንሕ፣ ፈሪሑ ፀንሕ፣ ተዳልዩ ፀንሕ ብዝብል እዩ። Thank you ወጊ ሓፍተይ። ያ፣ thank you። ቢኒ፣ ሕቶ ነይርካ? ዶ ክውስኽ ዋላ? ኣቤት? ያ። ክዛረብ ዶ ሰሎሞን እየ። ኦኬ፣ ሕራይ። ቢንያም ሓፍ ዘበለ መሲል ንቐፅል መምህር ሕራይ። ከመይ ቀኒኹም እሞ ኣቐዲመ እንደገና ፌበንካ የቐኒልና። ፅፉፍን to the point ጌርካ ኣቕሪብክዮ ሰብ ብዝርድኦ መንገዲ ካብኡ ባዕሉ ከብቱ መኽእል ማለት እዩ። ኣብዛ መወዳእታ ክትሕተት ዝፀንሐት እንደ ቁሩብ ርእይቶ ከብደልያ፣ መብዛሕትኦም ኣብ ኤርትራውያን ሲ ብማህረምቲ እዮም ዘሕድግዎም ቆልዑ ገለ ትብላ ፀኒሕክን፣ ባዕልኻ ተምፅኦ ቀንጠብጠብካ ኣሎ። ገዛ ወይ ቁሩብ ርሕቕ ዝበለ ብገጠር በፅሓካ ወይ ድማ እርግ ዝበለ በፅሓካ እሞ ሽዑ ካብቲ ገዛ ንኽትወፅእ ትገብሮ ቃጥያታት ኣሎ። ንስኻ ትዛረቦ ሽጣራ ንዖም እኹል ኣይክኸውንን። ሕጂ ካብታ ገዛ ንኽወፃ ጨናዊ ኮይኑ ስትረስ ገይርለይ ንደቂ ኣይጥዑምኒ እዩ ወይ ርሒቕኒ ንከምዚ ገብር እዩ ኣነ ስትረስ ገይረ ብላ። ሽዑ እተን ወለንተኛታት ድየን ዋላ እተን መጉዚታት ይመላለሳ። ሽዑ እስኻ ቀሪበናኒ ኣስክዕየኒ ክቕፅል እየ እንዳበልካ ትኸይድ። እቲ ዓቕሚ ክእለት የለን፣ እቲ ኮሚኒኬት ኣገባብራ። እሞ ስትረስ ጌርኪ ወዘልዘል ኢልካ ከዓ ትፀንሕ ኣብቲ ገዛኻ እቲ ስትረስ ከም ዘለካ ከተርኢ ገለ ነው። ስትረስ ዲኻ ጌርኪ? እወ፣ ፅቡቕ። እሞ ደሓን ኢሎም ሽዑ እሞ እቶም ደቂ እስኻ ተሓከሚ ናብ ሳይካትሪስት ኺዲ እንታይ ጥዕና ግበሪ፣ እቶም ደቂ ከዓ ኣብዚ ክነፅንሖም ኢና። ካልእ ፀገም የምፅእ ኣሎ። ፎይ። ሕጂ እዚ ከምዚ ኣሎ፣ ከምዚታት ኣሎ ብወጠምጠመ እንደምፅኦ ምስ መሓዝተን እዎ ከምኡ ግበር እዮም ሽጠራ እንድሕር ስትረስ ገይረ ኢልክዮም ከምዚ እንድሕር ኢልክዮም ክሰልጠኪ እዩ ንክስቶ ከምዚ ገይሮምላ ክስቶ ሰሊጥዋ ክኸውን ይኽእል ሓደ መዓልቲ። ካብ ሰብ ናብ ሰብ ይፈላለ ክትብል ፀኒሕኪ ፌበን። እዎ ገሊኦም ኣዝዮም ተመክሮ ኣለዎም፣ ባህልን ልምድን ናይ ዝተፈላለየ ሃገራት ስለ ዘለዎም ይርድኡኻ እዮም፣ ይኣልዩኻ እዮም። ገሊኦም ከዓ ኣውቶማቲካሊ ነቲ ሕጊ ከኽብርዎ እዮም ደልዩ። ገሊኦም ከዓ ስደተኛ ወይ ፀሊም ከምዚ ዓቕሚ ዘለዎ ኣይመስሉ እዮም። መጀመርያ ብ50% እዮም ዝግምግሙኻ። ተዕቢ ትኽእለት ዘለካ ከማን ኣይመስሎም እዩ። ኣብ ርእሳ ተወሳኽታ ንእሽተይ ነገር እንድሕር ኣሪኻዮም ሽዑ እታ ጉዳይ እንዳገፍሐት ትኸይድ ማለት እዩ። ሕጂ ያ፣ እዚ ሓቂ እዩ። ምስ መን ኮሚኒኬት ንገብር፣ ከመይ ጌርና ንረድኦም ክንፈልጥ ክንክእል ኣለና እምበር እስኻ ዝገበርካዮ ንዓኻ ተሽኳዕሚልካ ንዕኦም እኹል ኣይኮነን። ካሊእ እዮም ዝርድእዎ። እቲ መስትያት ከምቲ ዝደልዮ ኣይርእየካን እዩ ዘሎ ንዓኻ። ያ። ዝኸድካ መሲልካ፣ ዝኸድካ መሲልካ ሽዑ ሲስተማቲካሊ እሞ ደሓን ንስኻ ትሕከም እሞ እቶም ቆልዑ ብፀንሑ ኢሎም ሸተት ኣቢሎም ወስዶም። እሶም ከዓ እንዳሰሓቁ እዮም ከዓ ዝፃወትልካ ናይ ብሓቂ እንዳሰሓቁ። ካልቸሮም ከምኡ እዩ ናቶም። እንዳሰሓቁ ዘይኮኑሲ ከምዚ ዓውዓው ኢሎም ኣይዛረቡን እዮም። ተፈጥሮም እዩ ንሱ። ብከምኡ እዮም መፅዮም ኢዶም ወስወስ ኣየብሉን እዮም። ቀስ ኢሎም ዝሰምዑኻ ግን እቲ ንስኻ ትዛረቦ ዘለኻ ካልእ፣ እቲ ንሶም ዝፅበይዎ ዘለኻ ካልእ በበይኑ ይኾን። ሕጂ ቀልጢፍካ ሰንሲቲቭ ኮንካ ክትኣልዮ ክትክእል ኣለካ። ደሓር ኣብ ዝኾነ እዚ ኮንፊደንስ ኮይነ ክዛረብ ትብል ነይራ ሓንቲ ሓፍትና። እወ፣ ዮሃና ያ። ኣብ ዝኾነ ቦታ ክትከይድ ከለኻ እንታይ ክትዛረብ ከም ዘለካ ሓሲብካ ክትከይድ ኣለካ እምበር ክትከይድ ኣለካ ገና። ሰብ ብድድ ኢሉ ኢዱ እግሩን ሒዙ ከይዱ ይኾፍ ዝብል። ኣብኡ ሽዑ ፀገም መፅእ ኣሎ ማለት እዩ። ሕጂ እቲ ምህራም እቲ ገለ እኳ ብትምህርቲ ክተምፅኦ ትኽእል ኣተዓባብያ ቆልዑ ከምዚ እንዳበልካ ኮርሳት እንዳኸድካ ኣብ ኮርስ እውን ፀገም እዩ። 100% ኣይርድኦም፣ እንታይ ይበሃል ኣሎ ኣይርድኦም ንገሊኦም ወይ ኣይሓቱን እዮም። ዋላ እዚ ናይ ኢንሹራንስ ከመይ ጌርካ እቲ ረሲት ትኸፍሎ ኮርስ ወሲዶም ይወሃቦም እዩ። ብዛ ዓዲ ክልተ ግዜ ሓደ መዓልቲ ገለ ኸውን መሊሶም እዮም ንዓኻ ደሸጉርኻ። እዚ ከመይ ክገብሮ እስከብለለይ ገለምታት ትብሉኻ። ሕጂ እቲ ኮርስ ከይድ ከለኻ ከማን ገለ ክትከስብ ኢልካ ክትከይድ ኣለካ። ምስ ተመኩሮኻ ኣዛሚድካ ድማ ክትሓትት ኮሚኒኬት ትገብር ኣለካ። ሕጂስ ከምሳት ኣሎኒ ማለት እየ። ሶሪ እታ ግዜ ወሲደ ክልክኹም። የቐኔልና፣ ኣገዳሲ ነጥቢ ኢኻ ተዛሪብካ መምህር ሰሎሙን። ምናልባት እታ ግዜና እውን ኣኺላ እያ። ምናልባት ኣብ መወዳእታ፣ I think ዓንተወይ ቢንያም ቆሪፀካ ነይረ መስለኒ። ኣይሞ ክንዛዝም በታ ናትካ። ብሓቂ ማለት ፅቡቅ ትምህርቲ ክከታተል ጥራሕ ፀኒሐ፣ ዝኾነ ሕቶ እውን የብለይኒ። ዝኾነ ንኩላትኩም ነመስግን። ካብዚ ዝዓቢ ትምህርቲ የለን። ብዙሕ ሰብ ተዝሳተፎ እዚ መደብ እዚ ዓብዪ ትምህርቲ እዩ ነይሩ ማለት እዩ። ውሕድ ሰብ ኣይኮነን ተሳቲፍዎ ዘሎ፣ ግን ከዓ ነቲ ክበፅሖ ዝግብኦ ሰብ እንተዝበፅሖስ ክንደይ ምተዓመ ነይሩ ንበልኩም ማለት እዩ። የቐኒየለይ። እሺ፣ የቐኒየልና። ምናልባት ከይሓተትኩዋ ከይትሓልፍ ዝብል ሰብ ተሎ ዋላ 2 ደቂቕ ክንሰርቕ ንኽእል ኢና። ግድን እዚኣ ሕቶ እዚኣስ ኣብዚኣ ከይሓተትኩዋ ከይትሓልፈኒ ዝብል ሰብ ተሎ። ከመይ ጌርና ደቅና ክንቀፅዕ ኣለና ምናልባት ዝብል ነገር ንኻልእ ግዜ ንሕጂ ኣይኮንኩን። ያ ፅቡቅ ኣርእስቲ እዩ። ያ ክብሮ ንኽእል ኢና። ኣገዳሲ እዩ ማለት ሓደ ካብቲ ክንፈልጦ ዘለና እዩ እውን ማለት ሰብ ፌበን እውን እቲ ትህቦ ኮርስ ንሱ እዩ ኩሉ ግዜ ብቆልዓሲ I think ሓንሳብ ጌርናዮ ነርና ኣብቲ ያ ክንገብሮ እውን ንኽእል ኢና። ብኸመይ ኣገባብ ኢና ንደቅና ከይሃረምና በቲ ንሕና ንደልዮ ወይ ከዓ በቲ ንዕኦም ዘይሃሲ ንኩላትና ዘይሃሲ መንገዲ ከነዕብዮም ንኽእል ኣገዳሲ እዩ። ወጊሕ thank you። የቐኔልና ፌቡ፣ ኣዚና ኢና ነመስግን። ኣዝዩ ጠቃሚ። ኣቤት። ክኾልፈኬ ሶሪ፣ ኣብቲያ ኣብ ናይ ወጋሕታ ውስኽ ኣቢለስ ከምዚ ንኣብነት ቆልዑስ ከመይ ገይሮም ኖኖ ክብሉ፣ ንኣብነት ሓደ ዝኾነ ሰብ ከምዚ ናይ ዓመፅ ናይ ቆልዑ ግን የጓንፍ ድዩ? ሕጂ ነዚታት ከመይ ጌርና ክንምህሮም ንኽእል? ብኣናስ ከምዚ ነውሪ ወይ ብዙሕ ክትዛረበሉስ ኣይትኽእልን ኢኻ፣ ትሓፍር ኢኻ ማለት ኣደ ወይ ወላ ኣቦ እውን ነዚስ ንደቆም ክምህሩ ግድነት እዩ። ንኣብነት ወላ ምስ ቆልዓ ድዩ ዝኾነ ነገርስ የጓንፍ እዩ፣ ከምኡታት ብዙሕ ኣሎ። ብዙሕ ግን ኣብ ባህልናስ የለን ይብል ኣነ እንድዒ ብናትኩም ኣብ ክስታይ። ተወሳኺ ድማ ንኣብነት ሓደ ሰብ ኣብ ደገ ንቆልዓ ረኺብዎ እሞ ብማስቲካ ብሌካሌካ ገይሮም ንክቐርብዎም ዘተዓሻሽቡ ኣለዉ። ነዚ ኸ ከመይ ጌርና ክንምህሮም ንኽእል? ኣብታ ናይ ወጋሕታ ውስኽ ኣቢልና። ያ ዋላ ፌቡ thank you ሓበን ሓፍተይ። ፌቡ እውን ሓደ ሓደ ግዜ ከምዚ ዋላ ንዓይ ትብልኒ ኣሎ፣ ከምዚ ሓደ ሓደ ግዜ ደቅናሲ ምስቲ ዘለዎም ናይ ሕብሪ ክስታይ ኩሉ ሰብ ክፈትዎም ገለ ስለ ዝደልዩ ይመስለኒ ኩሉ ነገር ኦኬ ክብሉ ይደልዩ። ሓደ ሓደ ግዜ ዋላ ጣዕመቶም ነቶም ቆልዑት ንኩሎም ህብዎም፣ ሓደ ሓደ ግዜ ዋላ ንዕኦም ጃኬት ዘይብሎም ንካልኦት ቆልዑት ክህቡ ይደልዩ። ምሻለክ ከምዚ ሞር ቅርበት ከርእዩ ይደልዩ። ምስ ብዙሓት ሰባት መሓዙት ክኾኑ ወይ ከዓ ፍቅሪ ክህልዎም ገለ ስለ ዝደልዩ ማለት እዩ። ሕጂ እዚ ነቲ ቆልዓ ግን መወዳእቱ ከምዚ ኖ ንኸይብል ከምዚ ሓበን ዝበለቶ ዝዓግቶ ነገር ክኸውን ይኽእል እዩ እሞ ከምዚታት ነገራት ከምዚ ሕጂ ሓደ ሓደ ግዜ ከምዚ ንምንታይ ትገብር ተይልካዮ እስኻ ሕጂ ከምዚ ኔጌቲቭ ትምህሮ ዘለካ ይመስለካ። እቲ ቆልዓ ከዓኒ እሞ ኣነ ከምዚ ኣነስ ማራ ሊብ እየ ገለ ይብለካ ንኣብነት፣ ተረዲኽኒ? ግን እቲ ቆልዓስ ከምዚ ነብሱ ባዕሉ ንነብሱ ጠጠው ክብል ከም ዘይክእል ዶ ኮይኑ ኣይዓብን? እዚታት ከመይ ጌርና ክንኣልዮ ንኽእል እውን ክንዛረበሉ ንኽእል፣ ኣጠቃሊልና ኩሉ ማለት እዩ። ምስኡ ተኣሳሲርና ክንዛረበሉ ንኽእል ኮይኑ ይስምዓኒ። ኣገዳሲ እዩ እዚ ወጋሕታን ሓበንን ዘለዓልኦ። ኣብ ሰረ ኣብ ክስታይ ዝብለክ ዘለኹ ከምዚ ንኣብነት ከምዚ ከምዚ እዚ ናተይ ኣካላት እዩ ትንክፈንስ ፈቃደኛ ኣይኮንኩን፣ ተረዲእክ ፌበን? ከም ማለት እዩ። ስቶፕ ገለ ማለት እዩ። Mein Körper. Genau, genau. ኣብ ትምህርቲ ይምህርዎም እዮም፣ ግን እቲ ኣብ ትምህርቲ ዝምህርዎም ከና ኣብ ገዛ እንድሕር ደጊምናሎም ወይ ንሕና ከማን ናትና ርእይቶ ናትና መርገፅ ነጊርናዮም ንዖም ብጣዕሚ ኣገዳሲ እዩ። ካልኣይ ነገር ከዓ ነፃ ኮይኖም ገዛ መፅኦም ክዛረቡና ከም ዝኽእሉ ማለት እዩ። ዝኾነ ነገር ኣጓኒፉ ሲ ክሓፍሩ ከም ዘይብሎም፣ ክፈርሑ ከም ዘይብሎም፣ ነፃ ኮይኖም ንዓና ክዛረቡና ከም ዝኽእሉ። ያ። ንሱ ኣገዳሲ እዩ። ወይ ድማ ክንገብሮ ንኽእል ኢና። ንቆልዓ ኸ ከመይ ገይሩ ኦፕን ኮይኑ ምስ ወለዱ ክዛረብ ከም ዝኽእል ንጥቀመሉ ንኽእል ሜላታት። ካባኻ እዩ ንስኻ። ያ፣ ትኽክል እያ። እዚኣ ሰሎሙን ክብላ ዝፀንሐ ንእሽተን ናይ ብሓቂ ኣገዳሲ እየ ክብለኩም እደሊ። ናተይ ናይ ፐርሰን ልክ ዘይኮነስ ብናይ ሰብ ተመክሮ ዝረኣኽዋ እየ። ከምታ ዝብላ ዝነበረ ከምዚ ሓደ ትካል እዮም ከማን ኢሎማ፣ ምእንቲ ካብቲ ገዛ ከውፅኽሲ ገንዘብ ኣይኣኽለንን እዩ ገለመለ ኢልክ ተዛረቢ ከምዚ ከምዚ ኢሎማ። ድሓር እቲ ገዛ እቲ ቆልዓ ዳርጋ ከም ዘሕድግዋ ኮይና ነይራ። ኣሚን ሽዑ ፋሚልን ብግላይትን ኣትየ ኣብኡ ሽዑ ክነተዓራርዮ ክኢልና እምበሪ እቲኦም ኬስ ከሕድግዋ ደልዮም ነይሮም። ምክንያቱ በቲ ዝወሃባ ገንዘብ ሲ ኣመሓዲራ ኣይትኽእልን እያ፣ ነቲ ቆልዓ ኣይትሪኦን እያ፣ እቲ ቆልዓ ኣብ ሕማቅ ኩነታት እዩ ዘሎ ገለመለ ኢሎም ከብልዋ። ሕጂ እዚኣ ሰሎሙን ዝበላ ብጣዕሚ ኣገዳሲት እያ፣ ባዕልኻ ተምፅኦ ጠንቂ ከማን ኣሎ። ብዙሕ እኮ ከምኡ ዘሎ ስኢለ ብዚ ቪድዮ ትዛረበሉ ደስ ኣይብለካን ኣይብለካን እያ። መዓት ቃጥያታት እዩ ዘሎ። ድሓር ከም ክኢላ ኮንካ ከም ዘሽካዕካ ኮንካ ትገብሮ ኣሎ። ገለገለ እውን ነብሪ ዘረባታት ኣሎ ዓዊልካ ዘይትዛረበሉ። ሕጂ እቲ ብቤት ትምህርቲ ዝሕተትዎ ወይ ብገለ ሪኦም ባዕላቶም ኣሰስ ገይሮም ኦኬ፣ ንሱ ድማ ሓገዝ ጌርካ ተዳሊኻ ከመይ ጌርካ ኮሚኒኬት ትገብር ክትኣልዮ ትኽእል ኢኻ። እቲ ካልእ ባዕልኻ ትገብሮ ግን ገንዘብ ንምምፃእ ድዩ፣ ገዛ ንምቕያር ድዩ፣ ካብ ዓዲ ናብ ከተማ ንምእታው ድዩ፣ ካልእ ካልእ ኣሎ ብዙሕ ዝወዘልዘል ኢልካ ፀኒሕካ ድዩ ገለ ኣገባብ መሕተቲኡ ኣሎ። ከምዝን ከምዝን ይገብረሉ ንውላደይ ከምዝን ከምዝን ገዚአሉ ኣይኣኸለንን ክትብል ትኽእል ኢኻ ኣሎ። ሕጂ ንስኻ ትዛረቦ ካልእ፣ እሶም ዘስተውዕልዎ ካልእ። እቲ ኡክያኖስ በበይኑ እዩ ዘሎ ክልቲኡ። ሕጂ ኣብ ከምኡ ክንጥንቀቕ ኣለና ከም ወለዲ ወይ ከም ስድራ ማለት እዩ። እቲ ምስ ደቅና ኮሚኒኬት ንገብሮ ሕጂ ድማ ንሱ ከዓ ይመሃሩ እዮም። ሳብጀክት ጥራሕ ኣይመሃሩን እዮም ኣብቲ ቤት ትምህርቲ። እዚ ትብሎ ዘለኽን ክእለታት እውን ይምህርዎም እዮም። ስኪልስ ኣሎ። ክብድሁኻ ክእሉ እዮም እቶም ቆልዑ። ሕጂ ብኸመይ ጌርካ ክትኣልዮም ትኽእል ክትፈልጦ ኣለካ። ቁፅሪ ጥራሕ ኣይኮነን፣ ዶች ጥራሕ ኣይኮነን ተማሂሮም፣ ካልእ ስኪልስ ተማሂሮም ዝመፁ ቤት ትምህርቲ። ሕጂ እዚታት እውን ኣስተውዒልና ምስቶም ኬስ ፒዲ ዋላ ምስቲ ቤት ትምህርቲ ኮሚኒኬት ክንገብር ኣለና። ነዚ ግን ቀፃሊ ክትመሃር ኣለካ። ቀፃሊ እቲ ተመክሮኻ ክትህብትሞ ኣለካ። ብሓደ ግዜ ዝመፅእ ኣይኮነን። ምክንያቱ ኣብ ካልእ ዓለም ኢና ዘለና ንሕና። እቲ ብዓድና ዝሰርሕ ቃጥያታት ከዓ ኣብዚ ቶታሊ ኣይሰርሕን እዩ። ወይ እቲ ኣቀፃፅዓ ድዩ፣ ኣተኣላልያ ቆልዓ ድዩ፣ ኣተዓባብያ ድዩ፣ ኣመጋግባ ኣብ ገሊኡ ገሊኡ ኣይሰርሕን እዩ። ሕጂ ክነስተውዕለሉስ ፅቡቅ እዩ። ከም ዝበልኩኖ ተወሳኺ ካልእ ኮርሳት ጌርካ ድዩ ወይ ናይ ዘይተጌርካስ እንተሃብተመስ ዝሓሸ መስል እቲ ሰብ ክኸስበሉ። ኦኬ፣ ቴንክ ዩ። የቐኒልና ሰሎሙን፣ ኣገዳሲ እዩ። ፌቡ ደጊመ ብሽም ኩሎም እዞም ኣብዚ ምሳና ዘምሰዩ ከባቢ 30 ሰባት መስለኒ ከመስግነኪ ይደሊ። ኣብርሀ ኪዳነ፣ ሩት፣ ናትናኤል፣ ካልኦት እውን ኣዝዩ ኣገዳሲ መደብ ነይሩ። የቐኒልና ፌበን ኢሎም ፅሒፎምልክ ኣለዉ። ስለቲ ኣብ ዝሓተትናክ እዋን ከምዚ ዓይነት መደብ ከተቕርብልና ፈቃደኛ ምዃንኪ ኣብ ተወሳኺ ካልእ ስራሓትኪ ደጊመ ብሽም ኩሎም የመስግነኪ። ደጊመ ንኩላትኩም የመስግን። ሰላም ምሸት። ካብ ዘለዎ ኩሉ ሕማም እንዳተጠንቀቕና ነብስና ከነውሕስ ይላቦ። ደጊመ ንኩልኩም የመስግን። እምበኣርከስ ክቡራት ተኸታተልቲ መደብ ሬድዮ ብርሃን፣ ንሎሚ ዘዳለውናዮ መደብ ከምዚ ዝተኸታተልኩሞ ነይሩ። ርሑስ ሓድሽ ዓመትን ቅነ ልደትን እናበልና ንፌበን ኣስገዶም ደጊምና ብሽምኩም ነመስግን። ንኣባላት ሬድዮ ብርሃንን ተሓባበርቶምን ኣብሰራ ተወልደ፣ ሳባ ገብረ መስቀል፣ ኤሪን ሮድሪገዝ፣ ዛይዳ ሃነርን ከምኡ እውን ራሞናን እውን ፍሉይ ምስጋና ዘቕርብ ናይ ሎም መደብ ዘወሃሃድኩ ዓብዱ መሓመድ ዓንዱ እየ። ሰዓትና ክሳብ ዝኣክል ድማ ምዘን ደርፍታት ክገድፈኩም። ኣንቲ ወለሎ፣ ኣንቲ ወለሎ፣ ድምፀይ ንዓኺ ይደኸን ኣሎ፣ ንዕንዶ ቶሎ። ኣንቲ ወለሎ፣ ኣንቲ ወለሎ፣ ድምፁ ንዓኺ ይደኸን ኣሎ፣ ንዕንዶ ቶሎ። ኣንቲ ወለሎ፣ ኣንቲ ወለሎ፣ ድምፀይ ንዓኺ ይደኸን ኣሎ፣ ንዕባ ቶሎ። ኣንቲ ወለሎ፣ ኣንቲ ወለሎ፣ ድምፁ ንዓኺ ይደኸን ኣሎ፣ ንዕንዶ ቶሎ። ንስኺ ዘይብሉ ጸልማት እያ ዓለም፣ ምሳኺ መሪጸ ክነብር ዘለዓለም። ንዕንዶ ንዕ ፍቕረይ ኣይንጻለም፣ ንዕንቀራረብ ብዘይ ቀለዓለም። ብረየ፣ ብረየ፣ ሽታ ለሚነየ፣ ብረየ፣ ብረየ፣ ሽታ ለሚነየ። ህያብካ ፈጣሪ ቆማጽ ሕድልደት ዕድም ክኸውን ናይ ልብኺ ንግደት። ንዕባ ንዕ ቤትክን ኣርሕውለይ መስታይ ዓንትኺ ዘየቕሰነ ልበይ። ብረየ፣ ብረየ፣ ሽታ ለሚነየ፣ ብረየ፣ ብረየ፣ ሽታ ለሚነየ። ኣንቲ ወለሎ፣ ኣንቲ ወለሎ፣ ድምፀይ ንዓኺ ይደኸን ኣሎ፣ ንዕባ ቶሎ። ኣንቲ ወለሎ፣ ኣንቲ ወለሎ፣ ድምፁ ንዓኺ ይደኸን ኣሎ፣ ንዕባ ቶሎ። ንስኺ ዘይብሉ ጸልማት እያ ዓለም፣ ምሳኺ መሪጸ ክነብር ዘለዓለም። ንዕንዶ ንዕ ቤትክን ኣርሕውለይ መስታይ ዓይንትኺ ዘየቕሰነ ልበይ። ብረየ፣ ብረየ፣ ሽታ ለሚነየ፣ ብረየ፣ ብረየ፣ ሽታ ለሚነየ። ኣንቲ ወለሎ፣ ኣንቲ ወለሎ፣ ድምፀይ ንዓኺ ይደኸን ኣሎ፣ ንዕንዶ ቶሎ። ኣንቲ ወለሎ፣ ኣንቲ ወለሎ፣ ድምፁ ንዓኺ ይደኸን ኣሎ፣ ንዕንዶ ቶሎ። ድምፀይ ንዓኺ ይደኸን ኣሎ፣ ንዕንዶ ቶሎ። ድምፁ ንዓኺ ይደኸን ኣሎ፣ ንዕንዶ ቶሎ። ሓዝኒ፣ ሓዝኒ፣ ሓዝኒ። መሓዛየ፣ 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 ምሳኺ፣ ምሳኺ ሳውየ፣ ዳሳልበየ። መሓዛየ፣ ተይ መሓዛየ፣ መሓዛየ፣ ምሳኺ፣ ምሳኺ ሳውየ፣ ዳሳልበየ። ምሳኺ፣ ምሳኺ ሳውየ፣ ዳሳል። ሰይ፣ ሰይ። ቆንጆ መሓዛይ፣ መተዓቢተይ፣ ሰላቢት ውነይ፣ ሓዝኒ ብረይ፣ ሓዝኒ፣ ሓዝኒ፣ ሓዝኒ ብረየ፣ ሰላቢት ልበየ፣ ሰይ። ሰላቢት ልበየ ሓዝኒ ወለላ ኣበር ዘይርከባ ልበይ ንሳኽላ ሓዝኒ ጽብቕቲ ሓዝኒ ጽብቕቲ ናይ ተስፋይ መብራቲ። ሓዝኒ ወይዘሪት ሓዝኒ ወይዘሪት ከንጎስኩስ ንቕድሚት ሓዝኒ ሓዝኒ ሓዝኒ። መሓዛየ መሓዛየ ኣንቲ መሓዛየ ምሳኽ ምሳኽ ዘወለየ ዒዳ ዛሊተየ መሓዛየ ኣንቲ መሓዛየ መሓዛየ ምሳኽ ምሳኽ ዘወለየ ዒዳ ዛሊተየ ምሳኽ ምሳኽ ዘወለየ ዒዳ ዛሊተየ ቆንጆ መሓዛይ መተዓቢተይ ሰላቢት ልበይ ሓዝኒ ብረይ ኣንቲ ብረይ ኣንቲ ብረይ ሓዝኒ ብረየ ሰላቢት ልበየ ሰላቢት ልበየ ሓዝኒ ወለላ ኣበር ዘይርከባ ኣበር ዘይርከባ ሓዝኒ ጽብቕቲ ሓዝኒ ጽብቕቲ ናይ ተስፋይ መብራቲ። ሓዝኒ ወይዘሪት ሓዝኒ ወይዘሪት ከንጎስኩስ ንቕድሚት ብረየ ብረይ ሰላቢት።